ተደምሲሱ፣ መስዋእታ ብዓይኒ ተደቢሱ። ኤርትራ፣ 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 ብዓይኒ እንዳንቀስ ተደምሲሱ፣ መስዋእታ እምነት ተደቢሱ። ሕራይ፣ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ። ከመይ ኢልኩም ውዒልኩም? ከመይ ኢልኩም ኣምሲኹም? ከመይ ኢልኩም ቀኒኹም? ደሓን ደለኹም? ከመይ ኣሎ ህይወት? ኩሉ ኼር ድዩ? ግርም። መቸም ኣብ ዓለም እቲ ዝኸበረ ሰላም እዩ። ንሰላም ዝዘርእ ንሰላም ይዓጽድ። ኣብ ዓለም እቲ ዝኸበረ ዋጋ ንሰላም ዝኸፈለላ እንተሎ፣ እዚ ኣብዚ ቅድመይ ዘሎ ህዝብና ህዝቢ ኤርትራ እዩ። ብዘይ ምግናን ማለት እዩ። ስለዚ ኣብ ኩሉ ዓለም ኩርናዓት ኮንኩም ትከታተሉ መደብና መደብ ደቂ ሓደ ልቢ፣ ደጊመ ሰላም፣ ከመይ ቀኒኹም? ከመይ ኣምሲኹም? ሕራይ እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ፣ ንሎሚ ምሸት ክኾነና ዝበልናዮ ኣርእስቲ እውን ከምዚ ፖስት ጌርናያ ዘለና፣ ሓቂሲ ብእግራ እንተቐበርካያ ብርእሳ ትወጽእ ዝበሃል ምስላ ኣቦታትና ኣሎ። ምናልባት እዚ ሕጂ ኣስፍሕ ኣቢልና ንሓደ ነገር ዘይኮነ፣ ኩሉ ግዜ እንታይ እዩ እቲ ሓቂ? ሓቅኻ ካብ ምንታይ እዩ ዝፍለ ካብ ሓሶት? ጸላም ካብ ምንታይ እዩ ዝፍለ ካብ ብርሃን ማለት እዩ። ስለዚ ናይ ሎሚ ምሸት መደብና ኣብዚ ሕጽር ዝበለ ግዜ ዘለና በዚ ኢና ክነምሲ። ስለዚ እምበኣር ኣየናይ እቲ ሓቂ፣ ኣየናይ እዩ እቲ ሓሶት ከ እንታይ እዩ ዝመስል እንተ ኢልና ኩሉ ግዜ ናይ ሎሚ ምሸት መደብና ኩሉ ግዜ ንሕና ካብቲ ከባቢና ኣይነርሕቕን እንዲና። እንጂ እቲ ከባቢና እንታይ እዩ? እዚኦም ጎረቤትና ምናልባት ኩሉ ግዜ ንሕና ሰብ ታክሲ ካብ ሕጂ ዝጸላእናዮም ይመስሎም፣ ሓሰውቲ እንተበልናዮም ሲ ሕጂ ምናልባት ጽልኢ ይመስሎም ይኸውን። ሕጂ ሓሶት እንታይ እዩ ማለት ካብ ሓቂ ዝፈልዮ ብጠቕላላ ክልተ ጫፋት ዘይራኸብ እዩ፣ ጸላምን ብርሃን ማለት እዩ ብሓጺሩ። ሕጂ ሓቂ ግን ሓቂ እዩ። ከምዚ ትማሊ ክንዕዘቦ ዘምሰና ናይ ነቢ ኣደራጓሕ ዝነበረ ኣደራጓሕ እዩ። ግን ኩሉ ግዜ ክፉእ ዝሓስብ፣ ክፉእ ዝገብር፣ ጠላሚ፣ ሓሳዊ ውዒሉ ሓዲሩ እንታይ እዩ ኣብ መወዳእታ? ሕጂ ትማሊ ኩሉ ግዜ ኣብ ዝተጨነቐ ኣእምሮ፣ ኣብ ዝተጨነቐ ኣእምሮ እቲ ዝዛረቦ ልሳን ጥራይ እምበር እንታይ ከም ዝሓስብ እንታይ ከም ዝብል ዘሎ ኣይፈልጥን እዩ። ሕጂ ትማሊ ጸሓይ ከይዓረበ ወተሃደራት ናይ ሻዕብያ ይሰርቁና ኣለዉ፣ ይሰርቁና ኣለዉ፣ ይሰርቁና ኣለዉ። መን እዮም? እቲ ሓደ ርእሲ ወይ ከዓ ኣብ ሓደ ርእሲ ክልተ መልሓስ ካብ ክልተ ንላዕሊ ዘለዎ እንታይ እዩ እዚ ሕጂ? እዚ ናይ ትግራይ ርእሲ ማለት እዩ። ዝኾነ ይኹን ኣክቲቪስት ይኹን ጋዜጠኛ ይኹን ጳጳስ ይኹን ካህን ይኹን ኣብ ርእሲ ነፍሲ ወከፍ ትግራዋይ 30 40 መልሓስ ኣሎ። ስለምንታይ እዩ እንተኢልና እቲ ዝዛረብዎ እምበር እቲ ምንጪ ስለ ዘየለ ኣብቲ ሓንጎል የለን። ምኽንያቱ ኣብ ሓቁ ዝተመርኮሰ ሰብ ኩሉ ግዜ እቲ ዝዛረቦ እንታይ እዩ? ልዝብ ዝበለ እዩ። ከምዚ ትማሊ ዝረኣናዮ ናይ ነቢ እንታይ ይመስል ነይሩ? ሕጂ ኸዓ ኩሉ ግዜ ብተፈጥሮ ዝኾነ ሰብ ትሕት ኢሉ ዝዛረብ እሞ እቲ ሓቂ ኸዓ ዝዛረብ። ሓቂ ኸዓ ኩሉ ግዜ እንታይ እዩ? ትዘርኦ እሞ ምውቃል ኣይኣብን እዩ። መዓስ? ማይ ምስ ሃረመ። ሓሶት ከ? ሓሶት ከኣ ማይ እንተመፅዩ ተፋሒሩ እዩ ዝኸይድ። የለን ዝወቅል የለን። ምኽንያቱ ሓሶት ዘዝራእ እዩ። ዝመኸነ ማለት እዩ፣ መጸለም። ስለዚ ዘርኢ ደይብሉ። ሕጂ ሓደ ትማሊ እንታይ ይብል ነይሩ? ሓደ ኣብዚ ሕጂ ከምጻልኩም እየ ማለት እዩ። ካብዚ መራኸቢ ብዙሃን ዝወሰድክዎ ኣቤል ተንኪቦ መስግነካ ብጅመርያ። ሕጂ ትማሊ ወታደራይ ሻዕብያ እዮም ዝወርሱና። ሕጂ እዚ መልሓስ እዚ ካልእ መልሓስ ከኣ እንታይ ኣላ? ነቲ ዝዛረብዎ ስለ ዘይፈልጥዎ እንታይ ገይሮም ኣምፅእ ኣብልዎ? ንሕናሲ ከምዚኣ ትብልዋ ዘለኹም። መንገዲ እዞም ብዙሕ ሌባ ተበቲኑ ኣሎ ኣብ ትግራይ። ያው ኣብይ ኣሕመድ ሰራዊት ናብ ትግራይ ከእቱ ኣሎ። ኩለን እቲ ዝተቆፃፀረ ቦታታት፣ እቲ ናይ ትግራይ ሰራዊት ናይ ትግራይ ፖሊስ እውን ስለ ዝሕሎ ነበረ፣ ካብኡ እቲ ፖሊስ እውን እናገደፎ እንተዝከይዱ ኣብይ ኣሕመድ ሰራዊት ክመፅእ ኣሎ፣ ናይ ኤርትራ ሰራዊት ክመፅእ ኣሎ፣ እተን ኩለን እስር ቤታት ተበቲነን። እዚ ኩሉ ገበነኛ ኣብ መላእ ከተማታት፣ ኣብ መላእ ሃገረሰብ፣ መብዛሕትኡ ኣብ ከተማ ከም ዘሎ እዩ ዝግመት። እዚኣቶም ኣብ ከተማ ይሰርቁ፣ የንገላትዑ፣ ይቐትሉ ኣለዉ ተባሂሉ ኣሎ። ኣብ ሰዓት እዚ እቲ ዘሕዝን ትግራይስ ብትግራዋይ ትስረቕ፣ ትግራዋይስ ብትግራዋይ ይቕተል። ኣብ ሰዓት እዚ ዓለም ብዓለማ ኣንጻር ትግራዋይ፣ ኣንጻር ሓደ ህዝቢ ኣብ ዝተለዓለሉ ሰዓት፣ ነንባዕልና ኣብ ከምዚ ሰዓት፣ ኣብ ከምዚ ዓይነት ብዕሉግ ዝኾነ ስራሕቲ ተዋፊሮም ዝርከቡ ቆልዑ ክትርኢ ከለኻ ዘሕዝን እዩ፣ ዘሕዝን እዩ። ኩሉ ሓዚኑ ሓደ ዝኾነሉ ሰዓት ከምዚ ዓይነት፣ ቁፅሮም ዋላ ውሑድ ይኹኑ ኣብ ከምዚ ዓይነት ዝሳተፉ መናእሰይ ብበዝሒ ይረአ ኣሎ። ብፍላይ ኣብ ከተማ መቐለ ይረአ ኣሎ። ኣብ ታክሲ ሕዚ ካብ መቐለ ዝመፀኒ ሓበሬታ እንታይ እዩ? በይዛኻትኩም ታክሲ ክትሳፈሩ ከለኹም ካብታ መበገሲ ከድኩም ተሳፈሩ። ካብታ መበገሲ ክትሳፈር ከለኹም ንኣብነት ዓዲ ሽንድሑ እንተኮይና ካብ ዓዲ ሽንድሑ ናብ ማእኸል ከተማ ክትመፅእ ከላ ትፍለጥ እያ። እታ ቦታ መበገሲታ ትፍለጥ እያ። ካብታ መበገሲታ እንተኮይና እታ ሚኒባስ እውን እቶም ኣብኣ ዘለዉ ተሓጋገዝቲ ይፈልጥዋ እዮም። ትክክለኛ ካበይ ትብገስ ከም ዘላ፣ ኣገልግሎት ትህብ ከም ዘላ፣ ገበን እኳ እንተተፈፂሙ ኣብታ መኪና ተሓታቲ ክኸውን ዝኽእል መንገዲ ስለ ዘሎ ማለት እዩ። ገሊኦም ግን እቶም ዕዋሉ ናይ መቐለ ታክሲ ይመልእዋ፣ ታክሲ ይመልእዋ እሞ ኣብ መንገዲ ይፅውዑ፣ ናብ ዝኾነ ቦታ ይፅውዑ፣ ናብ ዝኾነ ቦታ ይፅውዑ። ኣጋጣሚ እቲ ሰብ ግርግም ይብሉ። ኣብኡ ዘሎ ተሳፋራይ እዩ ዝመስል እቲ ሰብ። እቶም ኣብኡ ዘለዉ ብምሎም ኣዕርኽቲ እዮም፣ ኩሎም ጀማዓ ናይ ሓደ ጉጅለ እዮም። ዕላማ ሒዞም እዮም ዝንቀሳቐሱ ዘለዉ፣ ተሳፈርቲ መሲሎም እዮም ዝንቀሳቐሱ። ካብኡ እቲ ምሳለ ሓኒቖም ናብ ዝኾነ ቦታ ይኸዱ፣ ይደራደሩ። ክንድዚ ገንዘብ ስደድ ይብልዎ፣ ኣብ ጅቡ ዘሎ ሞባይል ይሰርቅዎ፣ ገንዘቡ ይሰርቅዎ፣ ብምሉኡ ኣሰናቢቶምዎ ይሰዱ። ዕድለኛ እንተኾይኑ ብህይወት ይሰድዎ። ስለዚ ሕጂ እዚ ትራእይዎ ናይ ሃውስ ሜድያ ትግራይ ዝበሃል ብሓሶት ቀዳማይ ዝስራዕ ኣብ ዓለም ጋዘጠኛ ከምቲ ንሳቶም ዝብልዎ ማለት እዩ። ብናትና ኸዓ ሓደ ታራ ኣብ ጽርግያ ዝሓድር በጋሚንዶ ንብሎ ማለት እዩ። ሕጂ ምናልባት ንምንታይ እየ ነዚ ኣቕሪበልኩም? ሓቂሲ ብርእሳ እንተዝቐበርካያ ብእግራ ወይ ብእግራ እንተወፅካያ ከዓ ብርእሳ ትወፅእ። ትማሊ ወተሃደራት ናይ ኤሪትራ ይሰርቁ ነይሮም እዩ ድብል ነይሩ። ትማሊ ፀሓይ ከይዓረበ ከሎ ሕጂ እቲ ኣብ ርእሶም 30 40 መልሓስ ዘሎ ኸ ንምንቲ እንታይ እያ ሕጂ ንኣብይ ኣሕመድ ንምክፋእ እዩ መሲልዎ ሕጂ። ምኽንያቱ ኣናላይዝ ስለ ዘይገብር ተሓንጎሎም። ኣብይ ኣሕመድ 3 ወርሒ እዩ ኣብ ትግራይ ካብ ዝኣቱ። ኣብ 3 ወርሒ ዶ እዞም በጋሚንዶ ሰብ ድሓርዱ ሰብ ዝቐትሉ ድዘምቱ ይፈርዩ ኢልኩም ትሓስቡ? ኣብይ ኣሕመድ ትማሊ ዝወለዶም ዶ መስለኩም እዚኦም? እዚኦም ካብ ኦሪት ዘፍጥረት ካብ ደደቢት ተወሊዶም ተጠኒሶም ኣብቲ ሓሳዊ ቀሺ ተጠሚቖም ነቲ ስርቂ ስራሕ ምዃኑ ዝመሃሮም ኣቦኦም ኣዲኦም ንሳቶም እዮም። መለስ ኣቦኦም ማለት እዩ፣ ኣዲኦም ኣደይ ቅዱሳን ማለት እዩ። ሕጂ እዚኦም እንታይ እዮም? ንኣብይ ኣሕመድ ንምኽፋእ ይመሲልዎ። ግን እቲ ሓቂ ዋላ ክሽፍንዎ እንተደለዩ፣ ዋላ ክሽፍንዎ እንተደለዩ ሓቂ ኩሉ ግዜ ብእግሩ እዩ፣ እንተቐበርካዮ ብርእሱ እዩ ዝወፅእ። ምናልባት ሕጂ እንታይ ክንብል እየ? ሓቂ ንሓቀኛታት ማእዛ ምግቢ። ሓቂ ንሓቀኛታት ማእዛ ዘለዎ ምግቢ። ብዘይ ቀልዓለም ሓቂ ኣብ ዓለም ኩሉ እቲ ዝመቀረ እዩ። ሓቂ ነቶም ሓቂ ዘይፈልጡ ግን እንታይ እዩ? መኣዛ ዘይብሉ መግቢ ወይ ከዓ ስሚ ዝቐትል ወይ ዝሕምም፣ ዝዕውር፣ ዘጽምም እዝንኻ ኸኣ። ሕጂ ንሕና ኩሉ ግዜ ኣብ ኤሪትራ እንታይ እዩ ንዓና ዝጠቕመና ካብቲ ናትና ኣተዓባብያ ወይ እውን ካብቲ ሕብረተሰብ ናትና ወላ ካብቲ መንግስቲ ናትና ሓቂ መኣዛ ዘለዎ መግቢ። ብዘይ ሓቂ ኣይንነብርን ኢና ንሕና። ዘይማዕበልና ማዕቢልና ኣይብልኒ መንግስትና። ዘየለ ኣሎ ኢሉ ንሰብ ኣይዕውርን እዩ። ዘይተሃንጸ ተሃኒጹ ይብልኒ። እኳ ደኣ ዋላ ሃኒጹ ከሎ ከምቲ ዝድለ ስለ ዘይኮነ፣ ዘይሃነጽና ካልእ ክንገብር ይግብኣና እምበር የለናን እዩ ዝብል። ምኽንያቱ ኣብ ሓቂ ዝተመርኮሰ ኩሉ ግዜ እንታይ እዩ? ንሓቂ ከም ዘለዋ ሰብ ክቕበሎ ኣለዎ። እቲ ሓቀኛ ኸኣ ይቕበሎ እዩ፣ ምኽንያቱ መኣዛ ዘለዎ መግቢ ስለ ዝኾነ። ትማሊ ምናልባት እንድሕር ሰሚዕናያ ኮይንና፣ ኣብ ክቡር ፕረዚደንት ሃገረ ኤርትራ ዝበሎ ወይ ተጋዳላይ ኢሳያስ፣ ሕጂ እንታይ እዩ ዝብል ነይሩ እንተሪኢኹሞ፣ ኩሉ ንሕና ከምዚ ኣለና፣ ከምዚ ኣለና፣ ከምዚ ኣለና፣ ብሕሶት ዝተሃንጸት ሃገር የለን። እቲ ኣብቲ መንግስትና ዘሎ ብዓይንና ንሪኦ፣ ብእዝንና ንሪኦ። ምኽንያቱ ኣእምሮ ኣለና። ኣእምሮ ስለ ዘለና ኸዓ ንሕና እቲ ዝዛረቦ መንግስትና ነቲ ሓቀኛ ኩሉ ግዜ መግቢ እዩ ንዓና። እንተሎ ኣሎ፣ እንተዘየለኻ የለን። ዘየላ ኣዴኻ ካብ እምኒ ትጸንዕ። ዘይብላ ኣዴኻ እንታይ ይገብረካ? ኣዴኻ ትፈትወካ እያ፣ ተፍቅረካ እያ፣ ከተብልዓካ፣ ከተጽግበካ ትደሊ። የብላ እንተኾይኑ የብላ። ስለዚ ነዴኻ ትጸልኣ ዲኻ? እወ። ንሕና ኸዓ መንግስትና ልክዕ ኣቦና እንዲ። መንግስትና እዝን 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 ይብል። ሕጂ ሓቂ እንታይ እዩ ንዓና ንኤርትራውያን? መኣዛ ዘለዎ መግቢ። እቶም ሓቂ ዘይፈትዉ ኩሉ ግዜ እንታይ እዩ ንዓዝ? መኣዛ ዘይብሉ መግቢ ወይ ከዓ ትሕዝቶ ዘይብሉ መግቢ። ብሓጺሩ ንእዝንኻ ሞግሞግ ደብል እዩ። ሓቂ ኩሉ ግዜ ኣብዛ ዓለም ብርሃን እዩ። ሓሶት ከዓ ጸልማት እዩ። ሓቂ ናይቶም ቅዱሳን ሕብረተሰብ እዩ። ሓሶት ከዓ ናይቶም ርኹሳትን ዘይስልጡናትን ሕብረተሰብ እዩ። ምኽንያቱ ሓሶት ካብ ምንታይ እዩ ዝምንጭ ኢልና? ካብቲ ዘይማዕበልን ዘይስልጡንን ሕሱርን ሕብረተሰብ እዩ ዝምንጩ። ሓቂ ኸ ካበይ እዩ? ካብቲ ስልጡንን ምዕብሉን ሕብረተሰብ እዩ ዝምንጩ። ምኽንያቱ እታ ዘላ ኣላ፣ እታ ዘየላ የላን፣ ክተምፀሉ ኣይትኽእልን ኢኻ። ኣብዚ ዓለም ከዓ መን እዩ ዝፍቶ እንተኢልና ሓቂ እዩ። ሄኖግ፣ ኣነ እዚ ሄኖግ ክመስል ኣይደልን እየ። ምኽንያቱ ሄኖግ እየ። ሓፍ ኢለ ሄኖግ እየ፣ ኮፍ ኢለ ሄኖግ እየ፣ ተሲኤ ሄኖግ እየ። እቲ ናተይ ናተይ እዩ። ሕጂ ትማሊ እንድሕር ርኢናዮ እንታይ ይበሃል ነይሩ? ናይ ትማሊ ዘረባ ወታደራት ኤርትራ ባዕላቶም ዝስእልዎ ማለት እዩ። ሓደ ሓደ ኦሪጂናል ቪድዮ ናቶም ዝረኣኽዎ በዚ ንዓይ ሰድለዮም እቶም ተጋሩ ንዓይ ክሕርቁ መሲልዎም ኣይኮኑን። ትግራዋይ ከይነፈረ ከሎ እየ ዝፈልጦን ትግራዋይ ደቁሱ ይብልዎም እሞ ባዕሎም ቪድዮ ርሒቖም ስእልዎም። እዚኦም እኮ ድሞቱ ኤርትራውያን እዮም። ትሪእዎም ዘለኹም መሳኺን ቆልዑት እንድዮም። እዚኦም ደኣ ትሪእዎም ኣለኹም ህፃናውት እንድዮም። ሕጂ ንምንታይ ኻ ነዚኦም ክትምልስ ፀሓያ ከይትዓርብ ብግንባሮምን ብመዓንጦም ንበለል ዝበሉ ኣለኒ ሙሉእ ዶኩሜንት። ኣነ ንሙሉእ ትግራዋይ ነፍሲ ወከፍ ድቦ ኣነ ንዕኡ ዝሰደሎም፣ ምኽንያቱ ግዜ የብለይን፣ ምስ ኣኽላባት ውሕ ድበሉ ክውሕ ክብል። ንዖም ምስ ሰደድኩም ሕጂ ኣብ ምፅራፍ ኣትዉ ማለት እዩ። ሕጂ እቲ ድሕስውዎ ዘለዉ ተጋሩ ሰብ ደንገራርዐ፣ ዝደቀሰ ሰብ፣ ደንፈሓኾ ሰብ፣ ኩሉ እዚ እንታይ ሻዕብያ። ድንቀሳቐስ ወተሃደር ክዳን ተኸዲኑ ሻዕብያ። እንታይ ይገብር ኣሎ? እሰርቕ። እንታይ ይገብር ኣሎ? ኩሉ ግዜ ይምንዝር። ነፍሲ ወከፍ ትግራዋይ ትግራዋይ ምዃኑ ክትፈልጥ ጓል እንድሕር ኮይኑ ብዛዕባ ምግባርን ምምንዛርን እዩ። ኣብ ፖለቲካ ናቶም ኣመንዝራ ፖለቲካ እዩ። ፖለቲካ ናቶም ኣመንዝራ እዩ። ፍጥረት ናቶም ከዓ ኣመንዝርነት እዩ። ሓቂ ዝበሃል ከዓ ኣብ ትግራይ የለን መበቆሉ። ምኽንያቱ ትማሊ ኣብታ ዝሓለፈት ቪድዮ ዝዘርጋሕናያ እንተሪኢኹም ደብረፅዮን እንታይ ኢሉ? ሕሾት የሰልም እዩ ትግራይ። የሸልም እዩ። ሕሾት የሸልም እዩ። ኣባና ግን ሓስዩ ዲሓሰወ ኢሎም ዝፀልኡ ሰባት ኣለዉ። ንክቡር ፕረዚደንት ሃገር እኮ ሒዝዋ ጠፊኡ፣ ኩሉ እኮ ዓኒ ኢልና፣ ወላ ሓንቲ እኮ ፋብሪካ የለን ኢልና፣ ወላ ሓንቲ እኮ ኤሌክትሪክ ድምንጭ የለን ኢልና። የለን ማለት ኣይኮነን፣ ግን 100፣ 150 ክህሉ ኣለዎ ኣሎ ክብል ተኮይኑ መን እቲ ብቑዕ ሓቀኛ እዩ? ደየለ ኣሎ ክብለካ ሓሳዊ ኣይኮነን። እወ፣ ኣብ ብርሃን ዝነብር እምበር ኣብ ጸላም ተሓቢኡ ዝነብር መንግስቲ ኣይኮነን። እቲ ዘሎ ኣሎ፣ እቲ ዘየለ ኸኣ የለን። ስለዚ ኣዴኻ ትሕስወካ ድያ? እንተሎ ብላዕ ትብለካ፣ እንተ ዘየለ የለን እያ ትብለካ። ስለዚ መንግስትና ከምኡ እዩ፣ ህዝብና ኸኣ ከምኡ እዩ። ንሕና ፑንትላንድ ንበሃል። ፑንትላንድ እንታይ ማለት? ቅዱስ ቦታ እዩ። ቅዱስ ቦታ ስቕ ኢሉ ኣይኮነን ዝቕደስ። መንዳ ቅዱሳን ሕብረተሰብ ስለ ዘለዎ እዩ። ቅዱሳን ሕብረተሰብ ስለ ዘለዎ እዩ። ሕጂ ንሕና ኩሉ ግዜ ምስ ወያነ ወይ ምስ ህዝቢ ትግራይ እንታይ እዩ ዝፈልየና? ቅድስና እዩ ዝፈልየና። ኣብኦም ቅድስና ዝበሃል የለን። ምኽንያቱ ቀዲሱ ንዕኦም ወዲሱ ዘጠመቖምን ቀሺ የለን፣ ካህን የለን። እዝጌሉ ካብ ሰማይ ማይ ደዝንብ የለን። እዝጌሉ ሓዊ ደዝንብ ግን ኣሎ። ምኽንያቱ እንድሕር ሪኢኹም ኣብቲ ኣኼባ ቆቢዕ ደሎ ሓደ ስጋዕ ንተርፍዎ ክንዋጋእ ኢና። ካህን እዩ እዚ። ሕጂ እዚ ካህን እዚ ብረን ሒዙ ጸኒሑ እንተቐቲሎሞስ ካህን ቀቲሎም ኣብሉኻ። ሓደ ብጫ ዝተኸድነ ኣብ ገዳም በቃ ውስሩ ንሕና ማርታ ዝገበረቶ ክንገብር ኢና እንድሕር ኢሉ እንተቐቲልካዮስ እዚ ኸኣ ጳጳስ እዩ ትብሎ ኣይኮነን። ነፍሲ ወከፍ ኣብ ትግራይ ቅሽነት እንታይ ምዃኑ ኣይፈልጡን እዮም። ንምንታይ ኣነ ስቕ ኢለ ንጸለመ ንገለ ኣይኮንኩን ኣነ ዝዛረብ ዘለኹ። ሕጂ ንምንታይ ኢና ሓቂ ኩሉ ግዜ እንድሕር ዓቕልን ትዕግስትን ጌርካ እንታይ እዩ? ሓንቲ ዘይትጠፍእ ቀንዴል እያ። እዛ ቀንዴል እዚኣ ኣበይ እያ ትርከብ እንተልኩም ኣብ ኣፍሪቃ፣ ትኺላ ኣብ ኤሪትራ እያ ትርከብ። እዚ ቀንዴል እዚ እንታይ እዩ? ኩሉ ግዜ ይበርህ፣ ኣይጠፍእን እዩ። ምኽንያቱ ሓቂ እዩ። እንተቐጢኑ ንሱ እዩ፣ እንተጸልሚቱ ንሱ እዩ። ስለዚ እዛ ብርሃን እዚኣ ኩሉ ግዜ ኣብ ዓድና ስለ ዘላ፣ እቲ ብርሃን ዝኾነ ሕብረተሰብ ከኣ ነዛ ብርሃን እዚኣ ክጥቀመላ ግድን እዩ። እንድሕር ኣጋጣሚ እዛ ብርሃን እዚኣ ናይ ምንጪ ዋሕዲ ኣጋጢምዋ እንታይ ኮይኑ? እንታይ ኮይኑ? እንድሕር ጠጠው ኢላስ እንታይ ኮይኑ? የለን። ምናልባት ኩሉ ግዜ ሕጂ ካብ ሕርጊጎ ዝምንጩ ዝነበረ ሕርጊጎ ጠጠው ኢሉ የለን ዓንዩ። እንታይ ኮይኑ እዩ ዓንዩ? ሕጂ ነዚ ሰብ እዚ እንታይ ኮይኑ እሞ ዓንዩ ወዲዕሉ? ብሰኾይ ገይሩ እኮ ወያነ ክድብድቦ ከሎ እኮ ትፈልጡ ኢኹም እኮ። መን ከም ደዕነዎ ትፈልጡ ኢኹም። ስለምንታይ ዓንዩ እኮ ትፈልጡ ኢኹም። ንዕኡ ንምጽጋን ድሕሽ ሓድሽ ነገር ክትእቱ፣ ቢልዮናት ዶላራት ኣምጺኻዮ ዝዓነወ ካልእ ኢኻ ከተምጽእ ዘለካ እምበር፣ ንዕኡ ንምጽጋን ተጥፍኦ ትርጉም ዘለዎ ኣይኮነን። ንዕኡ ከተምጽእ ተኾንካ ኣብ ምንታይ ኩነታት ኢኻ ዘለኻ? በዚ ሂም ጂም እንዳተባሃለ ብረት ሒዝካስ፣ በዚ ኸዓ ናይ ምንጪ ካልእ ጸዓይ ዶ፣ ካልእ ናይ ምዕራይ ዶ፣ ናይ ገለ ዶ? መንግስትና ኣቦ እዩ። ናይ ብሓቂ ኸዓ ኩሉ ግዜ እሙን ጓሳ እግዚኣብሔር ዝሃበና እዩ፣ ብዘይቀልዓለም። ነዚኦም ኣቦታትና ንኽበና ከሎ ናይ ብሓቂ እሙናት ጓሶት እዮም። ኣብዚ ዓለም ከም ኣቦታትና ኣሎ እንድሕር ዝብለኒ ሰብ ኮይኑ፣ ኣብ ደብሪ ከይዱ ኣይረኽቦን እዩ፣ ኣብ ገዳም ከይዱ ኣይረኽቦን እዩ፣ ጸሊም ዝተኸድነ ከምኡ ኣይገብርን እዩ፣ ጻዕዳ ቆቢዕ ዝገበረ ኣብ ርእሱ ከም ኣቦታትና የለን። ቅኑዕን ጓሳን ነዚ ናይ ዝነብረሉ ዘለና ዓለም ኩሉ ግዜ ኣብቲ ቃል ቅዱስ እንተሪእናዮ፣ እቲ ንዓይ ዝስዕበኒ ሲ መስቀሉ ሒዙ የልዕለኒ፣ የርክበኒ ይብል። መስቀሉ ሒዙ የልዕለኒ፣ የርክበኒ ድብል። ብዘይካ ኣብ መሪሕነት ህዝባዊ ግንባር ኣነ ኣብ ካህን ረኺበ ይፈልጥ፣ ኣብ ጳጳስ ረኺበ ይፈልጥ። መብዛሕትኦም ጸሊም ተኸዲኖም ዝዛረቡ ኣለዉ። ኣብዚ ጸሊም ዝተኸድነ ንመን እዩ? ጸሊም እንታይ እዩ ትርጉሙ? ምናልባት ብሓደ ሓደ ኣበሃህላ ብናቶም ትርጉም ክብልዎ ከለዉ፣ ብናተይ ጸሊም ዝኽደን እዚ ምድሪ ዘለኽዎ ጸለሎ እዩ ንዓይ። ኣብ ሰማይ ብርሃን ናተይ ትርጉሙ ካልእ የብሉን። ነዚ ግን ኣከዳድንኡ እምበር ትርጉሙ ዘይፈልጦ መራሒ ሃይማኖት መሊኡ። ሕጂ እንታይ እዩ? መራሕ ካህን እንድሕር ኮይኑ ዛዕባ ፖለቲካ ዝዛረብ ጸሊም ተኸዲኑ፣ ጸሊም ትርጉሙ እንታይ እዩ? ዓለም ኣይንታየን እዩ ማለት እዩ። እዚ ናይ ስጋስ ኣይንታየን እዩ። እዚ ግን ኣይገብሮን እዩ። ገንዘብ ክኣሪ ፈቐዳ ኤውሮጳን ካናዳን ጎይ። መራሕትና ህዝባዊ ግንባር ግን ደቆም ኣይፈልጡ፣ ደቂ ደቆም ኣይፈልጡ፣ ነብሶም ኣይፈልጡ። ክሳብ ሕጂ ነዚ ሕድሪ ሰማእታት ተሰኪሞም ዝኸይዱ ካህንን ጳጳስን ዘይስከሞ ወይ ዘይጸሮ ወይ ከዓ ክሰግሮ ዘይክእል ዝሰገሩን ዝተሰከሙን ኣቦታት ኣለውና። እዚኦም ኣቦታትና ምዃኖም ንሕና ብሰማይና ተመሪቕና እምበር ብምድሪ ይኮና። ብሰማይ ግን ልዑል ፈጣሪ መሪቕና እዩ። ብዘይ ቀልዓለም እየ ዝብለኩም ዘለኹ። ሕጂ ንሕና ኩሉ ግዜ ሓቂ ኩሉ ግዜ መሪር እዩ፣ ፍሪኣ ግን ምቅርቲ እያ። ንመዓስ እዩ ግን? ነቲ ሓቂ ብዓቕልን ብልዝብን ከይተሓለልካ እንድሕር ተጓዒዝካ ኣብ መጨረሽኡ ፍረ ናቱ ምቁር። ኣብዚ ማስ ሜድያ እንተሪእናዮ ብሓሶት ሃገር ትህነጽ ዝመስሎም፣ ብሓሶት ሃገር ትህሉ ዝመስሎም፣ ብሓሶት እዛ ሃገር እዚኣ ትህነጽ ዝመስሎም ብዙሓት ሰባት ኣለዉ። ምኽንያቱ ኣብዚ ናይ ትግራይ እንተሪእና ካብ ካልእ ከይከድና ከለና ብሓሶት ኣእዛንና ሞግ ሞግ ስጋዕ ድብል ኣዒንትና ዓዊሩ። ሓቂ ግን ካልእ እዩ። ቃል ብቓሉ ሕጂ ኲናት ክጅመር ከሎ መን እዩ ሻዕብያን ኣብይ ኣሕመድን ዝጀመሮም ዝመስሎም? ሕጂ ዝዛረብዎ ስለ ዘይፈልጡ እንተዘይኮይኖም፣ ዋ፣ ወያነ እያ ጀሚራቶ። ከመይ ጌርካ? ኣነ ብጭብጢ እየ ዘቕርበሉ። ሰዓት ክንደይ፣ ዕለት ክንደይ፣ ባዕላቶም ዝተዛረብዎ ቪድዮ ግን ኣሎ። ስለዚ ኲናት ዝጀመረ፣ ኣብ ኲናት ከኣ ሕጸ ኣይኮነን፣ መርዓ ኣይኮነን፣ ደበላ ኣይኮነን፣ ወይ ቁነና ወይ ከኣ ጸሎት ኣይኮነን ኣብ ኲናት። ኲናት እንታይ? ወይ ትስዕር ወይ ትሰዓር። ነዚ እንድሕር ኣይዲዮሎጂ ዘይትፈልጥ እንተኾንካ ካብ ኲናት ምእዋጅ ዘይምእዋጅ ይሕሸካ። ንጸሎት ክትከይድ ከለኻ ከማን ሰዓት ክንደይ እዩ ዝጅመር፣ ሰዓት ክንደይ ዝውዳእ እምበር ጸሎት ምስ ተወደአ እኮ ኣይትኸይድን ኢኻ ቆልዓ ክተጠምቕ ወይ ንስኻ ክትቅበል ወይ ቅዱስ ቁርባን ክትወስድ እኮ ሰዓታቱ እንተዘይፈሊጥካ ንስኻ ንገዛ ርእስኻ እቲ ትገብሮ ዘለኻ ኣይትፈልጥን ኢኻ። ናብ ኲናት ክትወፍር ከለኻ ኸኣ ኲናት እንታይ እዩ ቅድም ትርጉሙ ክትፈልጦ ኣለካ። ኲናት ክትጅምር ከለኻ ኣብቲ ኲናት እንታይ የጋጥመካ እንድሕር ዘይትፈልጥ ኮንካ ንስኻ ሕጂ ሰብ ኣይኮንካን። እዞም ንሪኦም ዘለና ብሓሶት ባዕላቶም ኲናት ጀሚሮም ኣብ ነፍሲ ወከፍ ምዕራባውያን ኮይኖም ኣብዚ ምዕራባውያን ኤይ ድብሉ ደለዉ፣ ድበኽዩ፣ ደልቅሱ ደለዉ ተጋሩ እንድሕር ሪኢኻ ቅድም ንነብሶም እንተዝሓትዋ ሓቂ እንተትፈልጡ ነይሮም ኮለል ኣይምበሉ፣ ጸሓይ ኣይምስተወቕዑ፣ ቁሪ ኣይምስተወቕዑ፣ ጎረሮኦም ኣይምነቐጹ፣ ግዜኦም ኣይመባኸኑን። በዚ ሰዓት እዚ እንታይ ይገብሩ ከም ዘለዉ ወይ እዚ ኲናት እዚ መን ጀሚርዎ ክፈልጡ ነይርዎም። ሓቂ እንድሕር ዝፈልጡ ኮይኖም። ሓቂ ግን ነዚኦም ጸማም እዩ እዝኖም። ምኽንያቱ ሓቂ መኣዛ ዘይብሉ መግቢ እዩ ንዕኦም። ኩሉ ግዜ ሓቂ ኸኣ ንዕኦም መሪር እዩ። ኲናት መን ጀሚርዎ? ብዘይ ጥርጥር፣ ብጭብጢ፣ ብቪድዮ፣ ብድምፂ ዝተሰነየ ሰነድ ዘለዎ ህዝባዊ ወያነ ሓርነት ትግራይ ወይ ከዓ እዚ ኣረሜን ማሕበር ለማኖ ትግራይ ዝበሃል ኣንጻር ህዝቡ ድቃለስ ዘይሓልየሉ ንሕብረተሰቡ እዩ ኲናት ጀሚሩ። ትማሊ ነቢ ከም ዝበሎ እንድሕር ርኢናዮ ንደብረጽዮን ንኹናት ትቀራረቡ ኣለኹም፣ እዚ ኹናት ግን ኣየዋጽኣኩምን ኢልዎ። ንምንታይ ኮ ንኹናት ትዛረቡ? ከመይ? ምኽንያቱ ኣየድልየኩምን እዩ። ኖ፣ የድልየና እዩ። ምሕራይ እንድሕር ዘድሊ ኮይኑስ ሓቢርና ንሪኦ። ኩናት ብዕለት 3 ጀሚሮም ወያነ። ጽቡቕ። ኩናት ኣዋጺእዎም ዶ ኣየዋጽኦምን? ምኽሪ ኣቦኻ እንድሕር ዘይትሰምዕ ኮንካ፣ ምኽሪ እያኻ እንድሕር ዘይትሰምዕ ኮንካ እኮ ኩሉ ግዜ እውን ምስ ገለ ኣለም ንስኻ እውን እኮ ዋጋ የብልካን። ምኽሪ ኣቦኻ እውን ምስማዕ እኮ ኣገዳስነት ኣለዎ። ስለምንታይ ደየዋጽኣና ድበለ? ዋ፣ ሕራይ ኩናት ጀሚርናዮ። ዓቕሚ ኣለና ድዩ? ብቕዓት ኣለና ድዩ? ኖ፣ ኣፅዋር ኣለና። ኦኬ፣ ብዝሒ ኣለና። ትግራወይቲ ኣደ ሃብኒ እንድሕር ኢልካያ፣ ለሚና፣ እንቋቑሖ ሸይጣ፣ መጉዲ ሸይጣ ደዕበየቶም መሊኦም ኣለውና። ንካበይ? ካብዚ ጎደና ንኣርዮም። እንታይ ንብሎም? ፍሩይ ሓይሊ፣ ጅግና ሓይሊ፣ ተኳሳይ ሓይሊ፣ ፍሉይ ሓይሊ፣ ጨማታይ ሓይሊ፣ ምልሻ፣ ናቶም ነናቶም ኣስማት የጠምቕዎ። እዚኦም ከምኡ ድብሉ ደለዉ መን እዮም? እቶም ንኩናት ዝእውጁ ደለዉ። እዞም ኩናት ዝእውጁ ደለዉ ግን ምድላዋት ኣለዎም ድዩ? ምድላዋት የብሎም። እንታይ ምድላዋቶም እንተኢልና፣ ዘይሓምሉ መንእሰይ ስለ ዘሎ እዩ። ደቆም፣ ደቂ ደቆም ኣብቲ ግንባር የለዉ። ደቂ ኩሎም እዚኦም ኩናት ዝኣወጁ ኣብ ኣሜሪካን ኣብ ከባቢ ድሕሾምን እዮም ዘለዉ። ስለዚ እዚ ኩናት ተኣውጁ ኣብ መጨረሻ ስዕረት እንድሕር ኣጋጢሞስ ሻዕብያ ቀቲልና ትብሎ። ንሻዕብያ ሽዱሽተ ሮኬት እንድሕር ሰዲድካ፣ ነቲ ደቂሱ ዘሎ ድሕልወካ ዝነበረ ኣምሓራይ እንተቐቲልካስ መን እዩ በደለኛ? ባዕላቶም። ሓቂ እንተመረሮም፣ ሓቂ ግን ሓቂ እዩ። ትማሊ ኣብ ትግራይ ዝተኣወጀ ኩናት ባዕላቶም ኣምፂኦሞ። ኣብይ ኣሕመድ 3 ወርሒ ገይሩ ኣሎ ንመቐለ ንሽረ። ኣብይ ኣሕመድ ኣብ መቐለ 3 ወርሒ እንድሕር ተቐሚጡ፣ ነዞም 30 ዓመት ዘፍረዮም ሰረቕቲ ስራሕ ምዃኖም ዘፍረዮም መለስ ይኹን ዋላ ኣበይ ስብሓት ነጋ እንታይ ክገብሮም ኣብይ ኣሕመድ? ኣብ ታክሲ ሰብ ሓርዱ ቀትሉ ኢሉ ዕድል እንተገይሮም፣ ገዛ ገዛ ከይዶም ወስዱ። ትግራዋይ ብትግራዋይ ይስረቕ ኣሎ። መዓስ እዮም ተወሊዶም እዚኦም? ትማሊ ተወሊዶም 3 ወርሒ ገይሮም ካብ ድውለዱ። መን ይምሂርዎም እዚኦም? እዚኦም መሰረቱ ዝመሃሮም ኣቦኦም ስራሕ፣ ስርቂ ስራሕ እዩ። እንተተረኺብካ ከዓ ብሕጊ ሕተት ኢሉ ብወግዒ ኣይርከብን ኢኻ እዩ ድብል ሰራቂ ሓደ። ብሕጊ ዝተምሃርዎ ግን መለስ ዜናዊ ይምሂርዎም። እዚኦም ኩሎም እዚኦም መን ይምሂርዎም? መለስ። እንታይ ክገብሩ ይምሂርዎም? ንኤሪትራውያን ክሰርቁ፣ ነምሓሩ ክሰርቁ፣ ንኦሮሞ ክሰርቁ፣ ንዕኦም ሰሪቖም ከድክዩ፣ ንዓና ሰሪቖም ከድክዩ። እዚኦም ብማሕበር ለማኖ ትግራይ ዝተምሃሩ፣ ክሳብ ሕጂ ከዓ BA ዲግሪ ተመሪቖም ከዓ ኣበይ ፀኒሖም? ኣብ ዓዲ ኣምሓራን ኦሮሞን ፀኒሖም። ኣበይ ደኣ ኣሎ ሕጂ? ካብኡ ምስ ዝለቐዉ፣ ካብኡ ምስ ተሰጎጉ ኣበይ ተኣኪቦም? ኣብታ ማእኸል ትግራይ ተኣኪቦም። ሞዮም እዩ። ተደልዮም ትግራዋይ ክሰርቁ እዮም፣ ተደልዮም ትግራዋይቲ ኣደ ክምንጥሉ እዮም። ስለ ዝተምሃርዎ ስጋዕ ድርከቡ ከዓ ኣብ ስርቂ ዓለም እዮም ክዋፈሩ። ግድን እዩ ኸዚ። ምኽንያቱ ስራሕ ኣልቦ እንድሕር ኮይኑ ሰብ ስርሑ ከዓ ስርቂ ምዃኑ እንድሕር ምሂርካዮ እዚ ግድን እዩ ዘሎ። ሕጂ ንዓና ከላጉብልና ትማሊ ነይሮም፣ ሕጂ ግን እቲ ሓቂ ተፈሊጡ ደወ። ብዓቕልን ብትዕግስትን ኩሉ ግዜ ሓቂ ብእግሩ እንተቐበርካዮ ብርእሱ በለቕ እዩ ድብል። ኣብ ትግራይ ምናልባት ሕጂ ኩሉ ግዜ ሓሶት ኣበይ እዩ? ሓሶት ኣብቲ ዘይስልጡን ሕብረተሰብ ምንጪ። ሓቂ ከዓ ኣብቲ ስልጡንን ምዕቡልን ዝኾነ ሕብረተሰብ ከዓ ምንጪ ኮይኑ እዩ ዘገልግል። ምናልባት ሕጂ ኩሉ ግዜ ስርቂ ናይ መን እዩ? ናይ ኣቦታቶም እዩ። ስርቂ መፈጠሩ ናይ ትግራዋይ እዩ። ኣነ ንትምክሕትን ንፅልእን ዘይኮነ፣ ኣነ ኣብቲ ንእሽተይ ዝነበርኩሉ መዓት ሰራሕተኛ ኣብ ዝነበሩሉ ኣብ ገዛና ጓሶት ነይሮም፣ ሓረስቶት ርባዕ ነይሮም፣ ናይ ግራት ብዙሕ ነይሮም ኣብቲ ገዛ ብሓፂሩ። ወይ ከዓ ጋሻ ኮይኑ እንድሕር መፂእካ ሕድሩኒ ይብለካ፣ ትሕድሮ እሞ እንታይ ነታ ደሃብካዮ መንፀፍ ወይ ነታ ደሃብካያ ክበልዓላ ብኣ ሒዝዋ እዩ ዝኸይድ። እዚ ፅልኢ ገለመለ ኣይኮነን። ብዙሕ ነገር ኣነ ዘጋጥመን። ወርሒ ክልተ ወርሒ ሕሉ እሞ ሓንቲ ስረ ክልተ ስረ ሰሪቖም ይኸዱ፣ ደሞዞም እኮ ይትኸፍሉ። ኣመል ምስ መግነዝ ስለ ዝኾነ እዩ እምበር፣ ኩሉ ግዜ እንታይ እዩ? ኩሉ ግዜ እቲ ዝሰርሕዎ ሰለስተ ስረ ኣርባዕተ ስረ መግዝኦም። ከምኡ እዩ ግን እቲ ባህሊ ናቶም። ኣጎዛ ሰሪቕካ ምኻድ። እዚ ሕጂ ስርቂ ናይ ኣቦታቶም እዩ። ከመይ ገይሮም ንኤርትራውያን ከልግብሎም ይኽእሉ? ንጉዚ እዩ። ሓቂ ግን ሓቂ እዩ። ሓቂ ብርእሱ እንተቐይርካዮ ብእግሩ ወፅእ፣ ብእግሩ እንተቐቢርካ ከዓ ብርእሱ እዩ ዝወፅእ። ስለዚ ሓቂ ንሕና ኩሉ ግዜ ንምንታይ ኢና ኤርትራውያን ሓቂ ንፈቱ? ሓቂ ሓቂ እዩ። ሓቂ ድሙቕ ከም ብርሃን ፀሓይ እዩ። ሓቂ ከም መብራህቲ 24 ዝበርህ እዩ። ሓሶት ግን ፀልማት እዩ። ኣብ ሓሶት ዘሎ ኩሉ ግዜ ዋላ እቲ ትሰርሖ ከማን ዕግበት ኣይበካን። ዕግበት ኣይበካን እዩ። ምኽንያቱ ትሕሱ ኢኻ ዘለኻ። ሓሲኻ ኸ ኣበይ ኢኻ ክትበፅሕ? ኣበይ ኢኻ? ብዘይ መንገፍገፍካ ንፈር ድዩ? ወብዘይ መንገፍገፍካ ምንፋር ዝበሃል ኣሎ። ብዘይ መንገፍገፍካ ምንፋር ኣይከኣልን እዩ። ኣነ ብርእሰይ እምበር ብርእሲ ናይ ካልእ ክኸይድ ኣይክእልን እዩ። ስለዚ ኣነ ብርእሰይ ደኣ እምበር ብርእሲ ናይ ካልእ ገይረ ኣይነባበርን እዩ። ፓራሳይት ኮይነ ክነብር ኣይክእልን እዩ። ፅባሕ ንግሆ እቲ ሓደ ኸ እንተዘየለ፣ እንተገሸኸ፣ ወይ ሕማቕ ኣጋጣሚ ኮይኑ እቲ ዝኣምኖ ሰብ እንተሞተኸ፣ እንታይ ገይረ ነብር? ኣይክእልን እዩ። ስለዚ ኣነ ብዘይ መንገፍገፈይ ክነብር ኣይደልን እየ፣ ክነፍር ከ ኣይክእልን እየ። ስለዚ ምናልባት ኩሉ ግዜ ሕጂ ብዛዕባ ሓሶት ኣብ ትግራይ እዩ መበቆሉ፣ ኣብቲ ዘይምዕቡል ሕብረተሰብ እዩ፣ ኣብቲ ሕሱር ሕብረተሰብ ከ እዚ ከም ምንታይ ኮይኑ የገልግል? ከም ሓቂ ኮይኑ እዩ ዘገልግል። ከም ሓቂ ኮይኑ ስለ ዘገልግል ንሕና ኩሉ ግዜ እንታይ እዮም ንሳቶም ዝመስሎም? ዓወት ደምፅኣሎም እዩ ዝመስሎም፣ ዓወት ደምፅኣሎም። ሓሶት ግን ሓሶት እዩ። ሓሶትን ደሮናን ኩሉ ግዜ ንጉዚ እዩ። ሓሳውን ሓርጭን እኮ እንዳሓተረ እዩ ዝፈኩስ። ምኽንያቱ እቲ ሓርጭ መዓልታዊ ትበልዓሉ ስለ ዘለኻ መዓልታዊ እንዳጎደለ እንዳጎደለ እዩ ዝኸይድ። ሓሳዊ ኸዓ መዓልታዊ ትሕሱ ትሕሱ ድሕሶ ሲእንካ ኸዓ ጠጠው ኣለኩ። ምኽንያቱ ኣነ ትግራይ ለሚዓ እያ፣ ትግራይ 80 ካብ 100 ናፅነት ወፂኣ ብሉ። ኣብ መዓልቲ 1000 ብርጌድ ደምሲስና እንድሕር ዝብሉ ኮይኖም ኣብይ ኣሕመድ ኣብኡ ኣሎ ወይ ሰራዊት ሻዕብያ ኣብኡ ኣሎ እንተኢሎምኻስ እንታይ ኢኻ ክትገብሮ? ነቲ ፅባሕ ንግሆ ትሕሶ ይውዳእካ እኮ እዩ ትሓሰብ ከማን። ግን እንድሕር ልቢ ኣለካ፣ እንድሕር ስነ ኣእምራዊ ኣለካ፣ ሓሶት እውን ኩሉ ግዜ ከም ናይ ሓርጭ ይውዳእ እዩ። ኣብ መጨረሽኡ እንታይ ይብል ነይሩ እዚ ወዲ ትማሊ? ሻዕብያ ሰርቁና ነይሮም፣ ሻዕብያ እዮም ከምዚ ገይሮም፣ ወተሃደራት ክዳን ገይሮም፣ ከምዚ ገይሮም፣ ከምዚ ገይሮም። ንሕና ኸዓ እንታይ ንብሎም ነይርና? ወያነ ዘዕጠቖም፣ ኣብ እስር ቤት ዝነበሩ፣ ኣብ መእረሚ ቤት ዝነበሩ፣ ሚሊታሪ ናትና ከዲኑ ኪዱ ስረቑ ኢልዎም። ምኽንያቱ ሻዕብያ ሰራቒት መታን ክበሃል። ትማሊ ከምኡ ገይሩ ቪድዮ ዘርጊሖምሲ ተገምጢሉ። ሕጂ ግን እቲ ሓቂ እንታይ ኢልዎ? ኣብ ትግራይ ዘሎ ትማሊ ንመቐለ ደዊለ ነይረሲ፣ በቃ ትግራዋይ ንትግራዋይ ሰርቆ፣ ከምዚ ዓይነት የለን። ከምዚ ዓይነት የለን፣ ከምዚ ዓይነት የለን፣ ከምዚ ዓይነት የለን፣ ከምዚ ዓይነት የለን። ዋላ ኣብ ታክሲ ከይትስቀሉ፣ ወይ ብህይወት ድሕን ወይ ገንዘብ ወስድዎ ወይ ከዓ ቀትልዎ። እዚ ኣብ ትግራይ ንሰብ ምቕታል ሕጂ ድዩ ተጀሚሩ? ኣብ ዘበነ ወያነ እኮ እዩ ተጀሚሩ። ቆልዓ ኣብ ማእኸል መቐለ እኮ እዩ ቆልዓ ዝጭወ። ንምንታይ? ገንዘብ ሓዊ ዝበሃል። ምእንቲ 300 ቴሌፎን ቅርሺ እኮ እዮም ሰብ ሓሪዶም ኣብ ፅርግያ ደርብዮም ዝኸዱ ብኣምጃት። እዚ እኮ ኣብ ትግራይ እኮ እዩ። ብዛዕባ ዓመፅ ደቂ ኣንስትዮ ይብሉ። ጓል 2 ዓመት ድዕምፁ ንሕና እሶም እምበር ንሕና ኣይኮነን። ድሓር ዝኾነ ትግራዋይ እንተሪኢኹሞ መፅረይ ኣፍ ናቱ ምንዝርና እዩ። መላመዲ ናታ ከዓ ምንዝርና እያ። ካብ ኣዲኣ ትወስዶ፣ ካብ ኣዲኣ ትወርሶ። ዝኾነ ኣቦ እንድሕር ኮይኑ ከዓ እታ ብዕልግና ፀርፊ እታ ክደግማ ይደልን እየን፣ ብኸምኡ ስለ ዘይዓበኹ ኣነ ብዕላግ ፀርፊ ትፀርፈካ። ኩሉ ግዜ በዚ ንዓይ ኢንባክስ ዝፀርፉኒ ናይ በዓለገ ፀርፊ፣ ጓል ይኹን ወዲ፣ ጓል ይኹን ወድስ ናይ በዓለገ ፀርፊ። እዚ ሕጂ እንታይ እዩ? ሓደ መርኣያ ዘይስልጡን ሕብረተሰብ፣ ሓደ ሕሱር ሕብረተሰብ። ናይ መልኣኽ ገብሩ ስእሊ፣ ናይ መልኣኽቲ ገብሩ፣ ናይ ፈጣሪኦም ገብሩ እሞ ግን እቲ ዝዛረብዎ ግን ናይ ምግባር ጥራይ። ናይ ምግባር። ምግባር ካብ መን እዩ ዝምንጩ? ካብቲ ዘይስልጡን ሕብረተሰብ። ዝኾነ ትግራዋይ እንድሕር ሪኢኻ እታ ስልጥንቲ ዘረባ ናቱ ምግባር እዩ። ምኽንያቱ ንስዑዲ ዓረብ ክሰድዎን ንገለ ንሱዳን ክሰድዎን ኪዳ ኣዴኺ ዝገበረቶ ግበር። ኣዲኣ እንታይ ክትገብር? ኣዲኣ ሰለፋ ሸይጣ እያ ደቃ ትዕቢ፣ ገዛ ትሃንፅ ወይ ገለ ትገብር እምበር ካልእ ስልጣነ ምዕባለ የብላን ትግራዋይቲ እንተወፅያ። እዚኣ ወላ ሓንቲ ትገብሮ ነገር የለን። ሕጂ እዚ ኩሉ ግዜ ንሕና እንታይ እዮም ብዛዕባ ምግባር ዝዛረብ ትግራዋይ እዚ ናቱ መዕበዩ እዩ። ብዛዕባ ስርቂ ዝዛረብ ከዓ ብዛዕባ በዓሉ ተምሃሮ እዩ። ኣሰራርቃ ፈልጡ እዮም። ማዕና ኣቦኦም ምሂርዎም እዩ፣ ኣዲኦም ምሂራቶም እያ። ብወግዒ ከዓ ኣብ ትግራይ ስራሕ ምዃኑ ተኣወጀ መንግስቲ ፕሬዚደንት ናቶም ቀዳማይ ሚኒስተር መለስ መጀመርያ ኣብ ስልጣን ዝደየበሉ ድሕሪ ክልተ ሰለስተ ዓመት እንታይ ኢልዎም? ስርቂ ኢልዎም፣ ስራሕ ኢልዎም። እንተ ተረኺብካ ግን ብሕጊ ሕትት እዩ። ዋ፣ ኣነ ክርከብ ድብል ሰራቒ። ሰይጣን እኮ ኣነ ሓጢኣተኛ ይብለካ ድዩ? ጻድቕ እኮ እዩ ዝብለካ። ሰይጣን እኮ ክጸድቕ ስጋ ሕጂ እኮ ኣለዎ፣ ትምኒት ኣለዎ እኮ። ሰይጣን ዝኽፉእ። ስለዚ ትግራዋይ ከዓ ኩሉ ግዜ ክሰርቕ እንድሕር ኮይኑ ሰብ ክርከብ የብልን። እንታይ ኢላ? እንተዘይተረኽብኩ ኸ ኢሉ። እዋ። ጸሎት ገይሩ እዩ ዝኸይድ። ዋላ ሰራቂ እኮ ጸሎት ገይሩ እዩ ዝኸይድ። ኣምላኽ ክሰርቕ ኣለኹ እሞ ኣይተርክበኒ። እ? ሽዑ እንዳሰረቅካ ከለኻ ሎማዓንቲ እንድሕር ዒትካኒ ኣምና ኣረጋዊ ኣቦይ፣ በቃ ካብዚአን 1000 ቅርሺ ክበካ እየ፣ 100 ቅርሺ ክበካ እየ እንዳበለ ክሰርቕ ማለት እዩ። ስለዚ ስራሕ ምዃኑ ግን ተማሂሮም እዮም። እምበኣር እዚ ካብ ኮነ ብዛዕባ እቲ ምንዝርና ዝበሃል ዘሎ ተደጋጋሚ ዝዛረብዎ፣ ተደጋጋሚ ዝዛረብዎ ከምዚ ብኣምሆይ ዝበልኩኹም ህዝብን ፖሊስን ናይ ትግራይ ኢልኩም እተው ኣብኡ ኣነ ናይ ብሓቂ እየ፣ ናይ ብሓቂ ኸ ሰባት ድዮም? ናይ ብሓቂ ኸ ሰባት ድዮም? ልዕሊ 60 ሰበይቲ ሰብ ሓዳር ዝገበረሲ 6000 እባ 120 ሰብ ሓዳር ዝገበረስ ኣመሓዳሪ ዝብል መዓርግ ተዋሂብዎ 6000 ጥራይ ክቕጻዕኻ ተፈሪዱ። 6000 ብር እኮ የድልኩም ደሎ፣ 100 ዶላር። 120 ሰብ ሓዳር እኮ እዩ ዓሚፁ። ካብ ስልጣኑ ኣይተባረረ፣ ካብ ስርሑ ኣይተባረረ። ምኽንያቱ ወዲ ዓድዋ እዩ። ልሙድካ እዩ። ሓንቲ ሰበይቲ ኸዓ ክትብል ዝሰማዕኽዋ፣ እዚ ዓመፅ ኣብ ጓልካ፣ ኣብ ኣዴኻ፣ ኣብ ትሕቲ ዕድመ ንቡር እዩ ኣብ ትግራይ፣ ስለ ዘይተዘረበሉ እንተዘይኮይኑ። ካብቲ ናቶም እየ ኣነ ዝወስድ። ኣብቲ ናቶም እንተሪእኹሞ፣ እዚ ሕጂ ናቶም ስለ ዝኾነ ብሓይሊ ሓስዮም ሓስዮም ንመን ክልግብሉ? ንወተሃደር ኤሪትራ። ሓደ ወተሃደር ኣብ ትግራይ ከምቲ ናቶም እዩ ዝመስሎም። ወተሃደር መጀመርያ መዐቀኒ ወተሃደር ኣይፈልጡን እዮም። ሓደ ወተሃደር ተማሂሮም ኣይፈልጡን እዮም እሶም። ወተሃደር ምትኳስ ጥራሕ ዝመስሎም ኣሎ። ወተሃደር ኣፅዋር ምዕጣቕ ጥራሕ ዝመስሎም ኣሎ። ወተሃደር ኩሉ ግዜ ገዳይ ስለ ዝበለ፣ ወተሃደር ታንኪ ስለ ዝተሰቕለ፣ ወተሃደር መድፍዕ ስለ ዝሓዘ፣ ከምኡ ወተሃደር ዝመስሎም የለን። ወ እዩ ወተሃደር ኣይኮነን። ወተሃደር እንድሕር ኮይኑ ሓደ መጀመርያ ንወተሃደራዊ ረቋሒታት ዘማልእ ሕግታት ክመሃር ኣለዎ። ዲስፕሊን ኣሎ። እዎ። እዝን ቁፅፅርን ኣሎ፣ ስልቲ ኣሎ፣ ምእዙዝነት ኣሎ፣ ካብ ሕጊ ፈለኽ ዘይምባል። ብራሾ ናይ ወታደር ኤሪትራ ፅምእ ወዓል ፅምእ ሕደር ኣይትጎድል እዩ፣ ሕጊ እዩ። ንምንታይ እዚ ሕጂ ወታደራዊ ዲስፕሊን እዩ? ስተ ከይተባሃልካ ብራሾኻ ኣይትሰትዮን ኢኻ። ሕጊ ብሕጊ መሰረት ከዓ ትኸይድ። ሕጂ ኣብ ትግራይ ግን ከምዚ ውትድርና ብስልቲ ዝተምሃረ ብሕጊ እዝን ቁፅፅርን ገለ የለን። ታንክታት መሊአን። እዎ፣ ታንክታት መሊአን። እንታይ ምዋጋ ኣለዎ እዩ ታንኪ? ታንኪ ብደይ ሰብ እኮ ሳንዱቕ ናይ ሬሳ እኮ እዩ። ኣቦታትና ዝበልዎ ቃል እየ ደግመልኩም ዘለኹ። ኣብ 1978 ድዩ 75 ጌጋ ክልኣለይ፣ ኣብ ዒላ በርዕድ ዝተማረኸት ታንኪ ተጋደልቲ ንላዕሊ ክትኩሱ ከለዉ ተሓጒሶም፣ ፍላስፋ ወዲ ኤፍሬም እንታይ እሞ ትሕጎሱ ኣለኹም ኢልዎ። እዚኣ እኮ ሰብ ተዘይብላ ሳንዱቕ ናይ ሬሳ ኢልዎ። እዎ፣ ሳንዱቕ ናይ ሬሳ ኢልዎ። ምክንያቱ ሰብ ተዘይብላ፣ ታንክታት ናይ ወያነ ኩለን ሳንዱቕ ናይ ሬሳ እየን። ኣፅዋር ናይ ወያነ ኩሉ ሳንዱቕ ናይ ሬሳ እዩ። ሰብ የብሉን። ወታደራዊ ስልጣን ዝተማሃረ። ኮማንዶ ኮንካ ብላዕሊ ስለ ዝጎየኻ፣ ጂም ስለ ዝሰራሕኻ፣ ስለ ዝጎየኻ፣ ቦሶ ሰቲኻ ስለ ዝነጠርካ፣ ከምኡ ይኩን፣ ስፖርት ስለ ዝሰራሕኻ ኣይኮነን። ስለዚ ንሕና ምናልባት ኣብ ውትድርና መዳይ ወላ ሓንቲ ፍልጦ ስለ ዘይብሎም ኩናት ኣውጆም ወታደራት ናይ ትግራይ። ሕጂ ወታደር ናይ ትግራይ እንታይ ደሰርንቆም? 110 ሚልዮን ኣለና ብሉኻ፣ ሓንሳእ 30 ሚልዮን ኣለና ብሉኻ፣ ሓንሳእ 10 ሚልዮን ኣለና ብሉኻ ናይ ህዝቢ ትግራይ። ኣነ ግርም ዝብለኒ ኣብዚ ዋላ ዶኩሜንታሪ 60,000 ህዝቢ ሰማእታት ከፊልና ብሉኻ። 60,000 ሰማእታት እንድሕር ኣለዋሲ፣ 60,000 እንድሕር ቁፅሪ ዝፈልጡ ነይሮም፣ ዋይ ደኣ ትግራወይቲ ኣደ ናይ ሰማእታት ኣይተነገረትን? ዋይ ደኣ 60,000 ሰማእታቶም ኣብ መዓስከር ናይ መቃብር ሰማእታት ደይገበርዎ? እዚ ስቕ ኢልካ ፌክ ንመልሓስ ኢልካ ዝዝርብ እዩ። ሕጂ እዚ ሓሶት እዩ። 60 ጥራሕ በል፣ 40 ጥራሕ በል፣ 50 ጥራሕ በል፣ ደርፊ እዩ። ሕብረተሰብካ ትቐትሎ ኣለኻ። ምክንያቱ ነቲ ዘይፈልጥ ሕብረተሰብ፣ ነቲ ለዋህ ሕብረተሰብ ብሓሶት ተጠኒስካስ ብሓሶት ትወልዶ። ሓሶት ከዓ ናቱ መሳርሒ መጋበሪ። ስለዚ እዚ ስለ ዝኾነ ምትእምማን ስለ ዘየለ እንታይ ኢሎሞ ንደብረፅዮን? እዚ ትብሎ ዘለኻ ዝተማፃረየ ድዩ ሓሶት ድዩ የብሉ ድዩ ኢልዎ። እቲ ህዝቢ ተሓሊሉ እዩ ብሓሶት ናቶም። ሸቃጦ ድዮም? መራሕቲ ድዮም? ቀደስቲ ድዮም? ዓቕሎም ምስ ፀወተ ህዝቢ እንታይ ኢሉ? ኣብ ጥርጥር ኣትዩ። ስለዚ ሕሸትዎ ንመሸለሚ ኮይኑ ብዛ ሃገር ፀኒሑ። ኣብ ትግራዋይ ከዓ ሕሾት፣ ሕሾት፣ ሕሾት እንዳበሉ ነቲ ህዝቦም ሕጂ ኣብ ደየለ ነገር ገይሮሞ ማለት እዩ። ሓደ እዚ ብዛዕባ ምንዝርና ናይ ኣቦታቶም እዩ። ካልኣይ እዚ ስርቂ ናይ ኣቦታቶም እዩ። ብኣቦታቶም ንዓና ክፅውዑና ኣይግብኦም እዩ። ጥልመት ናይ ኣቦታቶም እዩ። ምናልባት ሕጂ እንታይ ይብሉ? ኣብይ ኣሕመድ ጠሊምና፣ ኣብይ ኣሕመድ ዝፋሽስቲ ጠሊምና፣ ኣብይ ኣሕመድ ጠሊምና፣ ኤርትራውያን ጠሊሞምና። እዚ ሕጂ ምናልባት ከም ደርፊ እንድሕር ዝኽእልዎ ኮይኖም ተጋሩ፣ ምናልባት ከም ደርፊ እንታይ እሞ ደርፊ እዩ። ጥልመት ግን እንታይ ማለት እዩ? ቅድም ነቲ ን20 ዓመት ዝሓለወካ መደቀሲኡ እንድሕር ቀቲልካዮ መን እዩ ትጠልም ዘሎ? ትድቐትል ወላ ትቐታሊ? ኣነ ምናልባት ንተጋሩ ብዙሕ ደይፈልጦ ነገር ኣሎ። ኩሉ ግዜ እቲ ዝቐትል ድዩስ ዋላ ዘይቀትል? እቲ ተቐትለ እዩ። ጥልመት ኣብ ልዕሊ ወታደራት ናይ ኢትዮጵያ ዝገበረ ብዓልየት ብጀኖሳይድ ዝፈጸመ መን እዩ? ስርዓት ናይ ትግራይ። መዓስ? ትማሊ ዕለት 3 እዩ ጀሚሩ። ስለዚ እዚኦም ድዮም ጠላማሲ ዋላ እቶም ተቐቲሎም ዘለዉ ወታደራት ናይ ኣብይ ኣሕመድ? ኣብይ ኣሕመድ ድዩ ጠሊምዎም ሲ ዋላ ንሳቶም እዮም ንኣብይ ኣሕመድ ጠሊሞሞ? ብሓቂ ንኣብይ ኣሕመድ እዮም ጠሊሞሞ ንሳቶም። ብሓሶት ግን ንሳቶም ኣብይ ኣሕመድ ይጠሊሞም። ሓሶትን ሓቅን ግን ክልተ ዘይራኸብ ኣርእስቲ። ስለዚ ሓቂ እንታይ እያ? ብእግራ እንተቐበርካያ ብርእሳ ትወፅእ። ትግራዋይ ሕጂ ክመሃረሉ ይግብኦ። ኩሉ ግዜ እናሓሰኻ እናሓሰኻ ፓላሶ ኣይትነድቕን ኢኻ። ብሓሶት ዝነደቕካዮ ፓላሶ፣ ብሓሶት ዝነደቕካዮ ኩሉ ግዜ እንታይ ዓናዊ እዩ፣ ዋጋ የብሉን። ምክንያቱ በናፁ ዝተሃንፀ ፓላሶ ሲ ብድምፂ ደማሙ እዩ ዝፈርስ። ብሓሶት ዝተሃንፀ መንግስቲ ወይ ህዝቢ ትግራይ ከዓ ብሓቂ ድምፂ እዩ ዝፈርስ፣ ዋጋ ዘለዎ ኣይኮነን። ሕጂ እዚ ኩሉ ግዜ ንሕና ጠሊሞምና፣ ሓደ ንሕና ጠላማት ኣይኮናን። ደቂ ማይ ጠላሚት ካብ ኣቦታቶም ንሳቶም እዮም። ካብ ራእሲ ኣሉላ ዶ፣ ራእሲ ውባ ዶ፣ ራእሲ መለኽሊኽ ዶ፣ ራእሲ ስዋ ዶ፣ ክንደይ ኢና ክንቆፅሮም ናይ ነገስታት ናይ ትግራይ። እዚኦም ጥልመትን ክሕደትን፣ ጥልመትን ክሕደትን፣ ጥልመትን ክሕደትን ናይ ኣቦኦም እዩ። ንወታደራቶም ክጠልሙ ዘይሓፈሩ ንዓና እንተጠለሙና ኣይገርመና። ነቶም 20 ዓመት ንዕኦም ዝሓለዎም ጠሊሞሞም። ኣብ ትግራይ ሓደ እዚ ኮመን ዝኾነ ተፈጥሮኣዊ ባህሪ እዩ። ኣብ ትግራዋይ ዝኾነ እዚ ጥልመትን ክሕደትን ተፈጥሮኣዊ ትዕድልቲ እዩ። እዚ ትዕድልቲ እዚ ከዓ ነፍሲ ወከፍ ትግራዋይ ካብ ኣዲኡን ካብ ኣቦኡን ዝወረሶ እዩ። ጥልመትን ክሕደትን ካብ ኦሪጂን መበቆል ናይ ትግራይ እዩ። እዚ ምስኦም ጥነስ፣ ምስኦም ከዓ ውለድ፣ ምስኦም ከዓ ጥመቕ ማለት እዩ። እዚ ጥልመትን ክሕደትን። ዝኾነ ሰብ ሕጂ በየናይ መዐቀኒ ኢኻ ጠሊሞምና፣ ክሒዶምና፣ ጠሊሞምና፣ ኣብይ ኣሕመድ ጠሊምና፣ ሻዕብያ ጠሊሞምና፣ እዚ ኩሉ ብሓንሳእ ተቓሊስና ገለ። ዋ፣ መን ዲና ተጠሊምና? ብልዕሌና ኲናት ዝኣወጁ ባዕላቶም፣ መሬትና ዝገበጡ ባዕላቶም፣ ህዝብና ብሕብሪ ዓይኒ ዝሰጎጉ ንሳቶም። ህዝቢ ኤሪትራ እኮ ካብ ዝደደቢት ኢሎም ዝዛረብዎ ዘሎ 11 ለካቲት ዝኾነ ትግራዋይ ሰውራ ድመስረተሉ ድመስሎም ኣሎ። ናይ በረ ዝር ሰውራ ኣይኮነን ተመስሪቱ ኣብ 11 ለካቲት። ኣብ 11 ለካቲት ተበቦይኖም ዝነበሩ ሰረቕትን ሸፋትን ኣብ ሓደ ዝተኣከብሉ ንብራሕን ማጨባን ክብሉ ንደደቢት ዝወረዱሉ እዩ። እዚ ብሓቀኛ ዛንታ እየ ዝነግረኩም ዘለኹ። እዚ ስቕ ኢልካ ካብ ኣቦታትና ታሪኽ ዝወረስና እዩ። ኣብ ደንበ ኤሪትራውያን ዝዓስከሩሉ፣ እቲ ሓደ ሽፍታ፣ እቲ ሓደ ሰራቒ ኣብ ሓደ ዝተኣከብሉ ናይ ዓድዋ እዩ። ሓቢሮም ንኽሰርቁ እዩ እምበር፣ ሓቢሮም ሃገር ከውፅኡ ኣብ 1976 ባ 67 ነገር ከምኡ ዝበሃል ዘይነበረ። ዋ፣ ኣቦታትና 200 እኮ ብመሳፍንቲ እንዳበሉ ፀፀዊዖም ክወስድዎም እኮ፣ ወክ መንግስቲ እኮ ኣይኮነን። መንግስቲ እኮ ከምኡ ኣይገብርን እዩ። መንግስቲ ኮይኖም ኣለዉ፣ ድሕሪኡ እዩ ዝፍፀም ዘሎ ሰብዓን ገለን። እዚኦም ስቲል ስጋዕ ሰብዓን ገለን ሸፋቱ ነይሮም። ሰባት ገባር ይቐትሉ፣ ንብረት ናይ ገባር ዘምቱ፣ ጥሪት ናይ ገባር ዘምቱ፣ ንገባር ይርሽኑ። እዚ ናይ ትግራይ ዝነበረ 11 ለካቲት ግን ከም እንታይ ገይሮሞ? ከምቲ ንስርቂ ብጉሩፕ ዝኣወጁሉስ ብራሕን ማጨባን ክሰትሉ ንትግራይ ሓራ ኢሎም ዝመስረቱ፣ ከምዚ 1961 ናትና ክመስሉ፣ ከምኡ ገይሮም ከቀራርብዎ። ሕጂ ኣብ ድኾነ እንተሪኦሞ ንዓና ክመስሉ እዮም ዝፍትኑ፣ ጥቓ ጥቓ ንኻይ። እወ፣ 24 ጉንበት ተኢልና ንሕና፣ እሶም 20 ጉንበት ይብሉ። 20 ሰነ ተኢሎም 17 ሰነ ይብሉ። ድድሕሬና እዮም ዝብሉ። ዓወት ንሓፋሽ ተኢልና ዓወት ንሓፋሽ ይብሉ። እወ፣ ቃልስና ነዊሕን መሪርን እንተልዩ ንድሕሬና ነዊሕን መሪርን ይብሉ። እወ፣ ንሕና ኤርትራ መቓብር ሰማእታት እያ ክትከውን እንተኢሎም፣ ንሶም ከዓ ትግራይ መቓብር ሰማእታት እያ ክትከውን፣ መቓብር ጸላእትና ክትከውን እያ ይብሉ። እዚ ሕጂ ኩሉ ግዜ ካባና ዝሰርቆ ዋላ እቲ ትግርኛ ዝበሃል እዩ ናቶም ዘይብሎም። ኩሉ ግዜ ካባና እንታይ ኮፒ፣ ኮፒ፣ ኮፒ። ምኽንያቱ ከምቲ ዝበልኩም ብዘይ መንገፍገፎም ዝነብሩ እንተልዮም ተጋሩ እዮም። ብዘይ ታሪኾም ከኽብሩ ዝደልዩ፣ ብዘይ ታሪኾም ጀጋኑ ክመስሉ ዝደልዩ፣ ብዘይ ኣቕሽሽቶም መራሕቲ ሃይማኖት ክመስሉ ዝደልዩ፣ ብዘይ ዝኾነ ይኹን ደየለ ደለዉ ክመስሉ። እዚ ናይ ትግራይ ባህሪ ሓደ ኩሉ ግዜ ኣብ ሓሶት ዝተመርኮሰ እዩ። ኩሉ ግዜ ሓሶት ከዓ መዓስ እዩ ዝፈርስ እንተኢልና፣ ሓቂ ፀሓይ ምስ በረቐ እዩ። እዞም ኣብ ትግራይ ዝሰርቁ ዘለዉ፣ ኣብ ትግራይ ዝዘምቱ ዘለዉ ኩሎም ተጋሩ እዮም። ኣነ ምናልባት ሓንቲ ግዜ እንታይ ኢለ ነይረ፣ ቅድሚ ክልተ ሰለስተ ዓመት፣ ኣብ ትግራይ ዝውላዕ ሓዊ፣ እወ፣ ኣሊኹም ረኣዩ፣ ዘይጠፍእ ሓዊ። እዚ ዘይጠፍእ ሓዊ ክንብል ከለና ከመይ እዩ ዘይጠፍእ ሓዊ? መን እዩ ክትውልዑ እቲ ሓዊ? ባዕሎም፣ ባዕሎም ወሊዖማ እታ ክርቢት። ሕጂ ኣብ ትግራይ ዘሎ ሓዊ ሕጂ ምናልባት ብናይ ወታደር ናይ ኣብይ ወይ ብወታደር ናይ ሻዕብያ መስለኩም ኣይኮነን። ባዕሎም ዘፍረይዎም ኣለዉ። ምኽንያቱ ኣብቲ ዘመነቲ ኩሎም እቶም መንእሰያት እንታይ እዮም? ካብ ምዕባለ ሓራ እዮም። ምዕባለ ዝበሃል ብሕጊ ሕትት እዩ። ምዕቡል መንእሰይ የለን። ሓያል ስነ ኣእምሮ ኣቃውማ ዝተሃንፀ ሕብረተሰብ የለን። ምኽንያቱ ንዖም ክደራደሮም እዩ። ንቑሕ ዝበለ ንዓዳ ባንዳ ኢኻ ኢልካ ኣብ ጉድጓድ እዮም ዝእትዎ እሳቶም። ቁሩብ ብልሕ ዝበለ ስሕብ ኣቢልካ ኣብ ኣንደር። እሳቶም እንታይ እዮም ክኾኑ? ሰራቒ፣ ለማኒ፣ ሓሳዊ ከምቲ ናቶም እንተኾይኑ ንጉስ እዩ። ኣንስቲ ሰብኡት እንድሕር ተጋሲሱ ጀነራል፣ ሞባእ ገለመለ እንድሕር ኮይኑ ቀሺ ጳጳስ፣ ሽጉጥ ዳዓጠቐ ወይ ብሬን ዳዓጠቐ ጳጳስ መራሒ ሃይማኖት። እዚ ሕጂ እዚ ሓደ እንዳባር ትሪኦም እንዳ ቅዱስ ቀሺ ምንክኤል ቀሺ ክስቶ ቀሺ ክስቶ ቀሺ ቀሺ እንዳባር ገብር ኣብ ትግራይ ቀሺ እኮ ቢራ ከፍ ጸንሓካ። እዚ ሕጂ ቀሺ ብናቶም መዐቀኒ፣ ብናትና መዐቀኒ ክትሪኦ ከለኻ ካህን ኣይኮነን። እዚ ዓለም እዩ፣ ታራ ከምዚ ሄኖግ እዩ። ከምዚ ሄኖግ እዩ። ደይ ቆረበ ተኮይኑ ከማን ሄኖግ እምበር እንድሕር ቆሪቡ እንዳባር ኮይኑ ፒሽ ኣየብልኒ። ቆሪበ ድሕር ኮይኑ እንዳባር ኣይከይድን፣ እንዳ ዲስኮ ኣይከይድን። ሕጂ እዚ ምናልባት ኩሉ ግዜ ናይ ኣቦታቶም ታሪኽ ኩሉ ግዜ ንኻልእ ከልግብሉ ደልዩ። ምኽንያቱ ሓቂ ኩሉ ግዜ እንታይ እዩ ንዕኦም ዝመስሎም መስለኩም? ኩሉ ግዜ መኣዛ ዘይብሉ ህይወት እዩ። መኣዛ ዘይብሉ መግቢ፣ ንእዝንኻ ደጽምም፣ ንዓይንኻ ዝዕውር ሓቂ ንዕኦም ከምኡ እዩ። በንጻር ናቱ ብሓሶት እዮም ኩሎም ንሳቶም ካልእ ዝመስሉ። ሕጂ ዝኾነ ትግራዋይ ክፍክር ብዛዕባ ታሪኽ እንድሕር ሰሚዕኹሞ፣ ካበይ ኣምጺኻዮ እዚ ትፍክሮ ዘለኻ በሎ። እንተኾነ ትግራዋይ ኣነ ወዲ ማርታ እየ ዶ፣ ኣነ ወዲ ሓየሎም ዶ፣ ኣነ ወዲ ስሑል ዶ እብለካ። መን እዩ ስሑል ኣይፈልጦ፣ ታሪኽ ስሑል ኣይተጻሓፈ፣ ታሪኽ ስሑል የለ፣ ኣበየናይ ግንባር፣ ኣበየናይ ገል የለን። ምስ መን እዮም ዘመሳስልዎ? ኣብ ግንባር ናቕፋ ዝተሰርሐ ብበርሀ ጻዕዳ ወይ ከዓ ብጅግና ወዲ ውጩ እንድሕር ተሰሪሑ፣ ንዕኡ ነታ ውጩ ትበሃል ግድፍ ኣቢሎም ወይ ንበርሀ ጻዕዳ ግድፍ ኣቢሎም ናብ ምንታይ? ናብ ስሑል ይገብርዎ። ናይ ፍረወይኒ፣ ታባ ፍረወይኒ ዝነበረ ኣምፃ ኣቢሎም ማርታ ብልዋ። ሽም ጥራይ እዮም ዝቕይሩሎ። ከምታ ደላታ ከላ ኮፍ ኣቢሎም እታ መፅሓፍ እንታይ ይቀብሩላ? ሽም ይቕይሩሎ። እዚ ሕጂ ንዕኦም ዘራፍ የብሎም። ኣብ መሰረቱ እዚ ሕጂ ገዳይ የብሎም ትግራዋይ። ኣብ ታሪኽ መሰረት ግን ኣበይ ድፋዕ ነይርኩም? መዓስ መዓስ ኢኹም ተዋጊእኹም? ቀዋሚ ድፋዕ ነይርኩም ዶ? ደጀን ቦታ ነይርኩም ዶ? ኣበይ ኢኹም ነይርኩም እንተልካ ሓቲትካዮ ትግራዋይ ሕጂ እዚ ናይ ኤሪትራ ደጀን ናይ ሳሕል እንታይ ገብርዎ? ኣብ ትግራይ ከም ዝነበረ ገይሮም። ኣበይ ድፋዕ ኣሎ? ደደቢት ብሎ። ደደቢት ደንበ ኤሪትራውያን እዩ። ጸባን ማጨባን ዝሰትይሉ ዝልምንሉ ዝነበሩ እዚኦም ናይ ጁንታ ዓድዋ ተዘይኮይኑ ብመሰረቱ ናይ ድፋዕ ምልክት የብሉ፣ ናይ ምምስራት መዐለሚ ሜዳ የብሉ፣ ወላ ሓንቲ ነገር የለን። ኣብ ደደቢት ተዓሊመ ዓጢቐ ድብለኒ ሰብ የለን፣ የለን፣ ዘየለ። ምኽንያቱ ኣብ ዓራርብ ተዓሊሙ ዝመፀ ትግራዋይ ኣብ ደደቢት ይብሎም፣ ከምኡ እዮም ዝገብሩ። ምኽንያቱ መደበር ተዓሊም ኣይነበራን ትግራይ። ትግራዋይ ኣብ ሳሕል መፂኡ ክዕለም ከሎ ከማን ብክንደይ ጋዳ፣ ብክንደይ ጋዳ። ስለዚ እዝን ወዲ ከምዝን ሕጂ እንታይ እዩ ነቲ ናትና ኮፒ ገይሮም፣ ኮፒ ገይሮም እንታይ ገብሩ? ኣብቲ ናቶም ታሪክ የስፍርዎ። ሕጂ ብሓሰት እዮም ዘስፍሩ ዘለዉ። ሓቂ ግን ሓቂ እዩ። ንኣብነት 30 ዓመት ተቓሊሶም ትብል መፅሓፍ እንድሕር ሪኢኹማ ተጋሩ ዝፀሓፍዋ ኤሪትራውያን ሲ እንታይ ኣምፅኦም? እዚኣ ትብል መፅሓፍ ሪኦ። 30 ዓመት ተቓሊሶም ሲ ንሓደ ፀማም ንሓደ ኣእምሮ ዘይብሉ ሕቶ ኢኻ ትሓቶ። እዚ መፅሓፍ እዚ ግን ተሓቲሙ 40 ገፅ ድዩ 100 ገፅ ድዩ 200 ገፅ ዘሎ ተሓቲሙ። እዚስ ዋላ ነቲ ልቢ ዘለዎ እንተተሓተ ወዲ 7 ዓመት ቆልዓ መልሲ ንፁር እዩ። ኣብ ፀሊም ባርነት ዝነበሩ ነባሓጎኦም ሃይለ ስላሴ ብክሳዱ ቆሪፁ ኣብ ሓመድ ዘስፈረ ታሪክ እዩ። እዚ 30 ዓመት ንብሎ ዘለና ነቦኦም መንግስቱ ሃይለ ማርያም ካብ ዓዱ ዘልቀቐ ኢና ንብል ዘለና። ኣፅዋራቶም ዓርሞሸሽ ኣብ ኢድና ዝገበርናሉ፣ ሰራዊቶም ብምልኡ ከም ማይ ኣብ ሕፃ ተሰትዩ ዝተረፈሉ፣ ነቲ ባርነት ዝነበረ ቀንጢጥና ናፅነት ብገዛእ ርእስና ወይ ከዓ ብገዛእ ቅልፅምና ደምፃናሉ ናፅነት እንታይ ኢኻ ትብሎ ነዚ? ናፅነት እንታይ ማለት እዩ ንትግራዋይ? ኣቦኻን ኣዴኻን ምግባር ወይ ምስራር ንሓፍትኻ ንጓልካ፣ ካብ ጓልካ ምውላድ፣ እዚ ድዩ ናፅነት? ናፅነት ብመሰረቱ ትግራዋይ ስለ ዘይፈልጦ ጥራይ። ናፅነት ማለት ፀሓይ ምብራቕ ኣይኮነን። ናፅነት ማለት ፀሓይ ምዕራብ ኣይኮነን። ብመሰረቱ ናፅነት ትርጉም ኣለዎ። ናፅነት ኣብ ትግራዋይ ነዚ መፅሓፍ እዚ ኢሉ ከምኡ ክሓትሞ ከሎ ሕጂ ብግምጣላ እታ መፅሓፍ ግን እንታይ ክትገብራ? 17 ዓመት ትግራይ ተቓሊስናስ እንታይ ኣበርኪትና? ንኣዲስ ኣበባ ሻዕብያ እትዮምና። ኣብ ኣዲስ ኣበባ ኮይና ንህዝብና ረሲዕና። ትግራወይቲ ደ ሰማእታታ ኣይነገርና። ሰማእታት ናበይ ከም ዝወደቑ ኣይሓዝና፣ መዝገብ ኣይነበረናን፣ ኣይሓሰብናዮን፣ ኣይፈለጥናዮን፣ ከዓ ኣይበፃሕናዮን እቲ ደረጃ። ንኩሎም ሰማእታት ተጋሩት ኣደ ናይ መን እዮም መዝገብ የብልና። እንታይ ደኣ ንበሎ? 60,000 ንበሎ። ምኽንያቱ ናትና 60,000 መጀመርያ ክንገር ከሎ ነታ ናትና ናብ ናቶም ወሲዶሞ። 60,000 ኣሰዊእና እዩ። ንሕና 100,000 ስንኩላን ኣለውና። እታ ናትና ሳብኣ ከላ ወሲዶሞ። ካብ ናትና ንሕና ተዛረብና እዮም ዝዛረቡ። መዓልቲ ናጽነት እውጁ፣ ምምስራት እውጁ፣ ሕሰብዎ። ድሕሪ 45 ዓመት ሲ ምምስራት ናይ ወያነ ኢሎም ሕጂ እዛ ዝሓለፈት ሪኢኹማ ቀይሕ ናይ ቻይና ባንዴራ ኣበይ ነይሮም? ኣይነበሩ። ኣበይ? ኣዲስ ኣበባ፣ ኣብ ምንዝርና፣ ኣብ ገለ ካልእ ወላ ሓንቲ ነበሩ። ኣብ ምስራቅ፣ ኣብ ምዝማት። ስለዚ እታ 30 ዓመት ተጋዲሎም ትብል ዘላ፣ 17 ዓመት ተጋዲላ፣ 60,000፣ 80,000 ደቃ ከፊላ ትግራዋይትስ እንታይ ረኺባ እንተ ኢላ መልሲ ንጹር እዩ። ኣይረኸበትን። እኳ ደኣ ብደቃ ተገዚኣ፣ እኳ ደኣ ብደቃ ኣብ ሓሳረ መከራ ወዲቓ፣ ደቃ ፋሕፋሕ ኢሎም ከም ድቂ ዝገሮም፣ ሞይቶም ድዮም ኣለዉ ይትፈልጥ፣ ኣበዮም ኮይኖም፣ ግን ዝበዝሑ ባዕሎም ስለ ዝቐተልዎ ከም ስዋኣት ኢሎም ኣብኡ ቆፅርዎም። ምኽንያቱ ክንግሩ ከለዉ ባዕሎም ዝቐተልዎም በዝሑ። ብዘይካ ደቂ ዓድዋ ዝበዝሑ ናይ ወያነ ተጋደልቲ ባዕሎም ዝረሸንዎም እዮም። ባዕላቶም ዝዛረቡ ኣለዉ እቶም ተጋደልቲ ናይ ወያነ፣ ብዘይካ ላዕሎም ፅልኢ ዘይኮነ። ሕጂ እዚ እዩ እቲ ዝበሃል ነይሩ። እቲ መፅሓፍ ሕጂ ተገምጢሉ ናባና። ንሕና ናፅነት ኣምፂና፣ 99.8 እወ ንናፅነት እምቢ ንባርነት ዘዝመፅና ኢና። እዛ ብድሕረይ ዘላ ባንዴራ ኣብ ውድብ ሕቡራት ሃገራት ዘንበልበልና ኢና። እዞም ትሽዓተ ብሄራት እዚኦም ብዘየፈላላይ ኣብ ሓደ ኣካል ኮይኖም ማሕበራዊ ፍትሒ ዝነገሰላ ሃገር ዝነብሩላ ዘለዉ ሃገር እዮም። ባሕርና ወኒና፣ ሰማያትና ወኒና፣ ነፈርትና ወኒና፣ ታንክታትና ወኒና፣ ናይ ገዛእ ርእስና ከዓ መንግስቲ ወኒና፣ ናይ ገዛእ ርእስና ሃገራዊ መንነት ወኒና፣ ናይ ገዛእ ርእስና ፓስፖርት ኤርትራዊ ዝብል ወኒና። ካብዚ ንላዕሊ ኣሎ ድዩ ናፅነት? ስለዚ 30 ዓመት ተጋዲሎም እንታይ ረኺቦም? እዚ ረኺብና ንሕና። ወያነ ከትግራዋይቲ ዕደ ከ እንታይ ረኺባ? ደብረፅዮን ንቻይና ክምንዝር ከይዱ፣ ገብረዋድ ዝበሃል ኣሎ ወዲ ደብረፅዮን። ካብ ቻይና ትግራዋይቲ ዝበለዶም በዚሕስ ንቻይና ከይዱ ወሊዱ። ኣቦይ ስብሓት ነጋ ንመዋእሉ እዚ ስኢለ ብእዝነይ ዝሰማዕክዎ እየ ዝብለኩም ዘለኹ፣ ኣነ ስኢለ ኣይኮንኩን። ኣብ ዓዲ ዕራብ ከይዱ መዋእሉ ኣዕራብ ጥራይ ክምንዝር። ትግራዋይቲ ነይራቶ ትርጁማን። ነቦይ ስብሓት ነጋ 200 ዶላር ተኸፍላ። ንሳ ተምጻሉ ሓንቲ ዓረብ ከማን ተሳእለ ሰዲደልኩም ኣለኹ፣ ረኣይዎ ኢኹም። ሕጂ እዚኦም ኣብ ምንዝርና ዓለም ነይሮም። ኣቦይ ፀሃየ ከምኡ ነታ ሓንቲ ወሊዳ ስጋዕ ትውድእ መሊሱ ድሓር ምውላድ ጀሚሩ። ኣቦይ ስብሓት ነጋ ነታ ሓንቲ ገዲፉ መሊሱ። ኣቦይ ስዩምስ ኩሎም ሓዳር ዝበሃል የብሎም እዚኦም መራሕቲ ናይ መንግስቲ። እንታይ ደኣ ሰሰለስተ ኣርባዕተ ሰበይቲ የውልዱ እዮም ይገድፍወን፣ ካልእ ኸዓ ንኣሽቱ። ሕልፍ ሕልፍ እቶም እዚ ተመኒኦም ኣብ ገይ ተዋፊሮም። መለስ ገይ ነይሩ። ኣቦይ ስዩም መስፍን ገይ ነይሩ። ኣቦይ ኣይትወለዱ ኣይልኩም ሓቅኹም። ስዩም መስፍን ገይ ነይሩ። እዚኦም ኩሎም ናይ ትግራይ እዚ 30 ዓመት፣ 17 ዓመት ተጋዲላ ትግራወይቲ ኣደ እቲ ድኸፍአ ጸልማት እዚ ሕጂ መንእሰይ ኣፍርዮሞ ደለዉ ከዓ ናይ ስርቅን ናይ ምንዝርናን እዚ ከዓ ኣፍርዮም ከይዶም። ስለዚ እዚኦም እዮም ከሲሮም፣ ንሕና ኣይኮንናን ከሲርና። ተገምጢሎም ግን ንዓና ከምኡ ብሉና። ብሕጂ በቲ ሓሶትሲ ንዓና ከጸልሙትና ማለት እዩ። ኖ፣ ሓቂ ሓቂ፣ ሓሶት ከዓ ሓሶት እዩ። ንሕና ኤርትራውያን ኢና። ንድከ፣ ንሕመቕ፣ ንውሓድ፣ ኩሉ ከዓ እቲ ዝበጻሕናዮ ደረጃ ከዓ ናይ ገዛ ርእስና ምዕባለ ኣለዎ። ናቶም ግን ኣበይ ከም ዘለዉ ስለ ዘይፈልጡ ማለት እዩ። ካልእ ስንፍና ናይ ኣቦታቶም እዩ። ክወለዱ ከለዉ ሰነፋት ትግራዋይ፣ ዝኾነ ትግራዋይ ሰነፍ እዩ። ሰነፍ ማለት ርእሰ ተኣማማነት ዘይብሉ ማለት እዩ። ሰነፍ ኣብ ሓሶት ተመርኪሱ ዝነብር፣ ሰነፍ ኣብ ደይ ታሪኹ ዝኣምን፣ ሰነፍ ዝኾነ ይኹን ብዘይካ ርእሰ ምትሓት ካልእ ደይብሉ። ሻዕብያ እኮ ከምዚኦም ዝብሉና፣ ሓጋመ ቆማላት እዮም ዝብሉና እኮ፣ ንሕና እኮ መምሃራን እዮም ዝብሉና፣ ንሕና እኮ ንኣዲስ ኣበባ ናጽነት ተማረክብና። ሰነፍ ሰብ ኢኹም ዝብሉ። ዝገበረልካ እዎ ገይርልካ። ኣብ ዝኾነ ውግእ ናይ ትግራይ መካናይዝ ናይ ህዝባዊ ግንባር ዘይብሉ ውግእ ተኻይዱ ይፈልጥን እዩ። ክንጸድቕ ኢልና ግን ተጋደልቲ ህዝባዊ ግንባር ናብ ትግራይ ከይዶም ኣይፈልጥን እዮም። ናይ መትከል እዩ። እዚ ኸዓ ናይ መትከል ፖለቲካ እዩ። ንወያነ ጥራሕ ዘይኮነ ንስርዓት ናይ ኢትዮጵያ ዝነበረ ኣብ ደለዋ ከይድካ እወኒ ካብ ስሩ ሓኺካ ምምሓው፣ ካብ ስሩ ሓኺካ ምምሓው እዚ እዩ ነይሩ። ኣብ ስሩ ሓኺካ ምምሓው ስለ ዝነበረ ካብ ስሩ ሓኺኾም ክምሕዎ ውግእ ሽረ ናትና እዩ ተኻይዱ፣ ውግእ ደብረ ታቦር ናትና እዩ። ኩሉ እንድሕር ሪእኹሞ ብምሉእ እዚ መካናይዝ ናትና ስጋዕ ኣዲስ ኣበባ። ኣብ ኣዲስ ኣበባ ምስ ኣተው እቲ ዝገርመኩም ኣብ 91 እሳቶም ኣብ ስርቂ ገዛ እዮም ተዋፊሮም። ኣብ ስርቂ ኣቑሑት እዮም ተዋፊሮም። ምኽንያቱ ስልጡን የለን፣ ርእሰ ምትሓት ኣለዉ። ገንዘብ ንዕኦም ምዕባለ ዝመስሎም ናትና ኣብ ካልእ ዶኩሜንትታት ክጎዩ ከለዉ እሳቶም ግን ኣብ ስርቂ እዮም ተዋፊሮም። ኣብ ስርቂ፣ ኣብ ስርቂ፣ ኣብ ምንዝርና። እዚ ሕጂ እንታይ እዩ? ትሑት ሕብረተሰብ እዩ፣ ትሑት ኣተሓሳስባ። ኩሉ ግዜ እንታይ ስንፍና ዝመልኦ ኣነባብራ ኣተሓሳስባ ዘለዎም እዩ። ስለዚ ምናልባት ኩሉ ግዜ ንሕና ኤርትራውያን ክንፈልጦ ዘለና ሕጂ እዚኦም ኣይግረምኩም ብስሞም እዮም ዝጽውዑና። እዞም ኩሎም ሕጂ ረኣይኹሞም ኣብዚ ማስ ሜድያ ዝዛረቡ ዘለዉ፣ ኣብዚ ማስ ሜድያ ዴለ ቪድዮታት ዝሰዱ ዘለዉ፣ ትግራዋይ ድሞተሉ ናትና ኣምጺኻ፣ ትግራዋይ ዝሰረቐሉ ናትና ሰራቕ ምሲልካ። እዚ ሕጂ ባዕላቶም እውን ይዛረብዎም ኣብዚ ማስ ሜድያ ሳላ ቴክኖሎጂ ኩሉ ስለ ዘሎ ባዕሎም ባዕሉ መጽእ። ጥራይ ሓሲና ንሓሱ፣ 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 ዝኾነ ስእሊ ጥራይ ንለጥፍ። ሓንሳእ እንድሕር ሪእኹሞ ናይ ለንቀነ ናይ ዓዲ ቀይሕ ቤተክርስትያን ኣብ ናትና ኤሪ ቲቪ ተሰኒዱ ኣሎ እኮ። እቲ ናቶም ኣሉላ ዝበሃል ብሓሶት ኣዒንቱ ዝዓወረ ወዲ ዓድዋ ወይ ወዲ ኣምሓራይ ወዲ ገለ ትድረኣኹሞ ንዑ ፖስት ገብርዎ። እዚ ንምንታይ እዮም? ምኽንያቱ ሓሶት ኣብኦም ሓቂ እዩ ዝመስል። ሓሶት ኣብኦም ሓቂ እዩ ዝመስል። ንሕና እቲ ሰነድ ናትና ዝተገፍዐ ሕብረተሰብ ረኣይዎ። ንሕና እኮ ሙሉእ ሰነድ እኮ ኣይደለና። ካብ ኣዲስ ኣበባ እንዳበኸያ ኣዴታትና ዶኩሜንት ቪድዮ የለና። ካብ ኣዲስ ኣበባ እንዳበኸዩ ኣቦታትና ብደይ ክዳኖም ብጃማ ጥራሕ ተኸዲዶም ኣለዉ እኮ ኣቦታትና ብጉድጓድ ተኣሲሮም። ስጋብ ኣብ ኤርትራ ዝኣትዉ እንዳበኸዩ እንዳነበዑ ድኸዱ መስቀሎም ተሓዲጎም ዝመፁ ኣቕሽሽቲ እኮ ኣለዉና እዮም። ደቀን ተሓዲገን ዝመፃ ኣዴታት እኮ ኣለና። ትማሊ እኮ ብናፓል ዓዲ ማእለል ዝተደብደቡ ብናፓል ስድራ ቤትና ኤይ ድብሉ እኮ ኣለዉና እኮ። ታሪክ እኮ ኣለና ንሕና። ስኑድ እኮ ኣይናትና። እንዳበኸያ ጋዜጠኛታት ናትና ምስ ኣለዉ። ኣብ ትግራይ ከምኡ የለን። እዞም ኩሎም ሕጂ ዝዛረቡ ዘለዉ ብሓሶት ኩሉ ግዜ ደብረፅዮን ኣሎ ኢሎም ይዛረቡ። ሜድያ እኮ እዩ እዚ ሜድያ። ፅባሕ ንግሆ የለን እንድሕር ኮይንካስ እንታይ ኢኻ ክትብሎ ንሕብረተሰብካ? እንታይ ኢኻ ክትብሎ? ደንቆሮ ሰብ ግን እንታይ ክብሉና ይብልን። ጌታቸው ኣሎ ኢሎም። ኣነ ሰዲደልኩም ኣለኹ ጌታቸው ድሞተሉ። ኤዲተር ጌርካ፣ ኤዲተር ኣይገበርኩዎን ኣነ። ካብ መሰረቱ ድሓዝክዋ ዶኩሜንት እያ እዚኣ። ጌታቸው ምስቶም ዝቐደሙ እዩ ቅድም ሽዑ ተቐንፂሉ። ብዘይካ ጌታቸው ከማን ሚሊታሪ ዝተኸድነ ኣይነበረን። ኩሎም ክሃድሙ እዮም፣ ከምዛ ዝረኣኹማ ከይዶም። ሰይ ሕጂ ስቕ ኢልካ ንሓደ ድምፂ ምፃእ ኣቢልካስ ንሰብካ ተዳናግር እንታይ ግበር እቲ ህዝብኻ? ምንቲ ህዝቢ ግን ሓሶት ሓቂ ምዃኑ ስለ ዝፈልጥ ኣእምኖ እዩ እቲ ህዝቢ። ግርም ዝብለኩም ኣብ ትግራይ ሓሶት ኩሉ ግዜ ምግቢ እዩ። መኣዛ ዘለዎ ምግቢ እዩ። ምኽንያቱ ሓሶት ምንጪ ናይ ሕሱር ሕብረተሰብን ናይ ደየለ ሕብረተሰብ፣ ብደቡብ ዝሞተ ሕብረተሰብ። ጸለመ ናይ መንግስትና እንተሪኢኹሞ ትማሊ ምናልባት፣ መንግስቲ ኤርትራ እዩ ከምዚ ገይሩ ንኩናት ኣውጁ፣ መንግስቲ ኤርትራ ዝለኣኾም፣ ኣብ ዓዲ ኣምሓራ ከምዚ ገይሮም ሰብ ሓሪዶም፣ ኣብ ኦሮሞ ሰብ ከምዚ ገይሮም ሓቲቶም፣ ሻዕብያ ዝለኣኾም ኣብ ኣዲስ ኣበባ ቦምባ ኣፃዊዶም፣ ሻዕብያ ዝለኣኾም ከምዚ ገይሮም ኣስመራ ከምዚ ገይሮም ደብዲቦም። ትማሊ እንድሕር ሪኢኹም ኣዳራጓሓ ነይራ ትማሊ ናይ ክቡር ፕሬዚደንት ኢሳያስ ኣፈወርቂ። ኣብ 1994 ኣብ ኦሮሞ ፈንጂ ጌርካ፣ ኣብ ኣምሓራ ፈንጂ ጌርካ፣ ነንሕድሕዲኦም ተባልዖም ዓባይ ትግራይ ክትምስርት። እዚኣ እንኮ ምርጫና ፈቲና ጸሊእና ክንገብራ ኢና። እሞ እዚኣ ኣይተዋጻካን እያ ብናተይ ርድኢት። ስለቲ ድሃብካኒ ምኽሪ የመስግነካ። ኣነ ግን እዚኣ ኣይገድፋን እየ ኢሉ ከይዱ። ኪድ፣ ከይዱ። ገይርዋ ዶ? እወ። እዚ ኩሉ ኣብ ኣምሓራ ኦሮሞ ዝቃተሉ መን ተኸሎ ፈንጂ? መን ተኸሎ ፈንጂ? ወያነ ተኸሎ ፈንጂ። ንምንታይ? ምኽንያቱ ንኣምሓራ ሓንሳእ እንተተበጊሶም ኣይቆሙን እዮም ኢልዎም። ካብ ሕብረተሰብ ኤርትራ ንምሃር ኢሉ። ሕብረተሰብ ኤርትራ ሓንሳእ ነዲሩ ምስ ወፀ ኢሉ መለስ። ኣይተመለሰን ንድሕሪት። ከም እዚ ሕብረተሰብ ኤርትራ መሪር ቃንዛ ከፊሉ ናጽነቱ ብገዛእ ቅልጽሙ ዘውፅኦ ሕብረተሰብ የለን። እወ። ስለዚ ኦሮሞ ኸዓ ሓንቲ መዓልቲ ክብገሱ እዮም፣ ንሕና ኣይንኽእሎምን ኢና፣ ኣይቆሙን እዮም ኢሉ። ዋላ ብረት እውን ጠጠው ኣየብሎምን እዩ። እወ። ነዚኣ እንታይ ኢሉ? ኣብ ማእኸሎም ናይ ፖለቲካ፣ ናይ ዓሌትን ናይ ምጉጅጃልን ናይ ጀኖሳይድ ምፍጻም ከዓ ተኺሉ። ሓቂ እዩ ዝሕጅራ እዩ። ነዚ ሓቂ እዚ ግን ኣይተቐበሎን። ትማሊ እንድሕር ሪኢኹማ ኮንኩም፣ ደብረጽዮን ኣብዛ ናይ ኦም ሓጀር ዝተዛረባ ሒዝዎ እንዳኸደ ከሎ፣ እንታይ ኮን ኢልዎ ኢልና ንጭነቕ ነርና። እታ ድበሎ ትማሊ ደርጉሕ ኢልና ክቡር ፕሬዚደንት። ደርጉሕ ኢልና፣ እወ። እዚ እቲ ንኹናት ተእውጅዎ ዘለኹም፣ እወ፣ ኣየዋጻኩምን እዩ፣ ግደፉ። ንምንታይ? እወ፣ ኣየዋጻኩምን እዩ። የዋጻና እዩ እንተ ኢልኩም ከዓ ኣብኣ ትረኽብዋ። የዋጻና እዩ ኢሎም ከዓ ትማሊ ጀሚሮም፣ ከምታ ንመለስ ዝገበራ። ትማሊ ኩናት ተጀሚራ ዕለት 3። ኣዋጺእዎም ዶ ንተጋሩ? ሕጂ ኩናት ዝፈልጥ ንምንታይ ኢኻ ኩናት ትወልዕ ዘለኻ? ዓቕሚ ኣለካ፣ ዓቕሚ እወ ኣለኒ። እንታይ እቲ ዓቕምኻ? 9 መዓልቲ እኮ ውግእ ኣብ ትግራይ ተኻይዱ። 9 መዓልቲ፣ 3 ወርሒ ካብ ትጅምር፣ ግን 9 መዓልቲ እቲ ውግእ ተኻይዱ። እንድሕር ብደንቢ እንድሕር ትከታተልዎ ኮንኩም፣ እቲ 72 ሰዓት እንድሕር ኣውፂኹም ወይ 74 ተውፂኹም፣ 9 መዓልቲ ብ9 መዓልቲ እዚ ን2 ዓመት ደንገራርዐ ድጋዓረ ኣእዛን ሰማዕቲ ዓለም ስጋብ ቆልዓ ኣዕጢቕና ኣለና ኢሉ ዝፈከረ። ባልባል ክነብላ ኢና። ንሕና እኮ ንኹናት መምሃራን እውን ሕጂ የለ። ብዘይ መንገፍገፍካ ትነፍር ዲኻ? ንኹናት መምህር እየ ዝብል፣ እቲ ኣብ ኩናት ተወሊዱ፣ ኣብ ኩናት ተጠኒሱ፣ ኣብ ኩናት ዝተወልደ መሪሕነት ህዝባዊ ግንባር ከምኡ ኢሉ ተጃሃረ። ህዝባዊ ግንባር ኣብ ኩናት እዩ ተወሊዱ። ህዝባዊ ግንባር ኩሎም መራሕትና ኣብ ህዝባዊ ግንባር እዮም ተወሊዱ። ዋላ እዞም ኣብረርቲ ብላዕሊ ዘለዉ ኩሎም ደቂ ህዝባዊ ግንባር ኣብ ቤተ ክርስቲያን ተጠመቐ የብሎም። ናይ ብሓቂ ኣብ መስጊድ ተጠመቐ የብሎም። ኩሎም ደቂ ቤት ትምህርቲ ሰውራ እዮም። እዚኦም እዮም ኣብ ኩናት ተወሊድና፣ ኣብ ኩናት ዓቢና፣ ንሕና ከዓ ንኩናት መምሃሮ ኢና እንተበሉ ሓቆም። እንታይ ይፈልጡ እዚኦም ኩሎም? ምኽንያቱ ኣብ 1991 እኮ ዝኾኑ ቤት ትምህርቲ ሰውራ ክመፁ ከለዉ ኣብ ዝኾነ ሬስቶራንት ስቕ ኢሎም እዮም ዝበልዑ። ገንዘብ፣ ናይ ምንታይ ገንዘብ? ትፈልጥዎ ነገር የብሎም። መንግስቲ ጥራሕ እዩ ዝቕልቦም ነይሩ። ናይ ብሓቂ ኣብ ብዙሕ ኣጋጣሚታት ዘጋጠመ እዩ። ኣብ በዓል ከረን ዘጋጠመ እዩ። ሓቀኛ ታሪክ እዩ። ናይ ምንታይ እዚ ግብርና ዘይኮነ ናይ ምንታይ ገንዘብ ደሊኻ ኢሎም። እንታይ ማለት እዩ ገንዘብ? ምኽንያቱ መንግስቲ ጥራሕ እዩ ዝቕልቦም ነይሩ ቤት ትምህርቲ ሰውራ። ኣብኡ እዮም ዓብዮም። ዝፈልጥዎ ነገር ካልእ ሕብረተሰብ የብሎም። ደሓር እዚ መቕፃዕቲ ዝበሃል ከዓ ይወሃቦም እዩ። ምኽንያቱ ዝፈልጥዎ ነገር የለን። ነቶም ሰብ ትካላት ጥራሕ መምሃራን መምህር ትምህርቲ ተኻይድሎም። ተኣኪቦም ክመፁ ከለዎም ብፍላይ ገንዘብ ኣለኩም ዝበልዎም። ካልእ ዝፈልጥዎ ነገር የለን። ስጋዕ ንምህሮም፣ ስጋዕ ፋሕ ነብሎም። ምኽንያቱ ቤት ትምህርቲ ሰውራ ፋሕ ስጋዕ ዝብሉ ዝኾነ ነገር ኣይፈልጡን እዮም። እዚኦም እዮም ኣብዚ ተወሊድና፣ ኣብዚ ተጠኒስና፣ ኣብዚ ተጠሚቕና ንዓና ኩናት ክምህረና ዝኽእል ሓይሊ የለን እንተኢሎም ከዓ ሓቆም። ትግራይ ግን ኣበየና እያ ተጠኒሳ? ኣበየና እያ ተወሊዳ? ኣብ ሓሶት ተጠኒሳ፣ ኣብ ሓሶት ተወሊዳ፣ ኣብ ሓሶት ተጠሚቓ፣ ኣብ ሓሶት ከዓ ተቐቢራ። ስለዚ እዚ እዩ እቲ ጃህራ ድጃሃሩሉ ዓዕ ዝብልሉ ዘለዉ። ብሓቂ ከዓ እንድሕር ደሊኹም ከዓ ምናልባት እዚ ኩሉ እዚ ስንፍና ናቶም እዩ። ሰነፍ ሰብ ስቕ ኢሉ ብደይ መንገፍገፉ ክነፍር ዝደሊ። ብደይ ታሪኹ ታሪኽ ኣለኒ፣ ብደይ ሓይሊ ሓይሊ። ኣነ ሓደ ሓደ ግዜ ሓዝን እየ። ኣብዚ ዲያስፖራ ክፍክሩ ከለዉ እዞም ኣብዚ ዘለዉ፣ ንሕና ተጋሩ ከምዚ ኢና ንገብር፣ ከምዚ ኢና ንገብር፣ ሎማዓንቲ ዓርሞሸሽ ዝኾነ ሰራዊት ከምዚ ጌርና ብደምሰስና ብርጌድ፣ ብደምሰስና ብርጌድ ልዕወት ኣሎ። ሎማዓንቲ ትግራይ ናይ መቃብር ሰማእታት ክትከውን እያ፣ መቃብር ናይ ጸላእታ ክትከውን እያ። ሎማዓንቲ ክንድዚ ቀቲልና፣ ክንድዚ ከዓ ማሪኽና፣ ክንድዚ፣ እዚ ሕጂ እንታይ እዩ? ሆሮር ይበሃል። ስቕ ኢልካ ምሽ ኣለካ፣ ኣብ ኣፍካ ዝጸንሓካ። ኣነ ሕጂ ዜና ምሰራሕኹ፣ እዚኣ ኮፍ ኢለ። ከምዚ ትግራይ ዝሰርሕዎ ኣነ ምሰራሕኹ። ሰበር ዜና ኢለ ሕጂ ምሰራሕኹም። ምኽንያቱ ንኽሕሱ ደጸግመኒ ኢለ ናብ ሓንጎለይ ደይሕሱ እንታይ ገድስኒ? ሰበር ዜና። ሎማዓንቲ ብል ተገብረ ኣብ መቐለ ናብ ሽረ እንዳሓልፍ ዝነበረት መኪና፣ ጽዕነት ሒዛ ትኸይድ ነበረት ሰራዊት ለይ ኣብይ ኣሕመድ ክልተ ብርጌድ ዝጸንሑ ሎማዓንቲ ደምሲስናዮም። ላይ ሻዕብያ እውን ብጎኒ ነይሩ፣ ነቲ ሻዕብያ እውን ክልተ ብርጌታት ደምሲስና ካብ ጥቕሚ ወጻኢ ጌርናዮም። ብሓንቲ ብሬን 30 ብሬን ማሪኽና። እዚ ዜና ድዩ? ዜና ኣይኮነን እዚ። ሎማዓንቲ ኣብ ሎማዓንቲ ቴሌፎን ኣለና ኣዳሊና ንመን? ሎማዓንቲ ኣብ መስመር ምሳና ኣሎ ደብረፅዮን ኣሎ። እንተደሊኹም ትድድወል ቅድሚ ደወልሲ ኦረዲ ኤዲተር ገይሮም ቮይስ መሊኦም ሲ ኤዲተር ገይሮም ሲ የቕርብሉ ኣለዉ። ኣእምሮ ዘለዎ ትግራዋይ የለን። ካብ ሃመማ ሓኸለ ዘውፅእ ኣነ መን ከም ዝሰርሖ ይፈልጥ እየ፣ ኣይፀግመንን። ግን ወላ ከማን ብፅብብ ዝበለ ብቕልል ዝበለ ክንሓስቦ ተደሊና ናይ ደወል ምልክት ከይሰማዕኻሲ ሃሎ ከመይ እኒአኻ እስኪ መስመር ሃበና። ናይ ደወል ከ ቅድም ደይትኒ ሎማዓንቲ እንድሕር ንኣብነት ኣነ ክድውል ተደልየ ኣብዚ ክድውል ናይ ደወል ምልክት ክትሰምዑ ኣለኩም ቅድም። ናይ ደወል ምልክት ኣሎ ድዩ እዚኦም? የለን። ኦረዲ ኤዲተር ተገይሩ እቲ ድምፂ ንዑ ድመሳሰል ተገይሩ ሳላ ኣፕስ መሊኡ ኣሎ። ኣፕስ ናይ ደስ ዝበለካ ኢኻ ትገብር ሎሚ። ንዕኡ ገይሮም ሕጂ ሎማዓንቲ ደብረፅዮን ኣብ ቅድሜና ኣሎ። እዚ ሕጂ ናይ ሓሶት ዜና። እዋ ዜና ናይ ሓጠው ቆጠው ኢኻ ትብሎ። እዚ ሕጂ ንሕና ምናልባት ኣብ ተዓሊም ከለና ኣነ ዝጥቀመሉ ነይረ ጋዜጠኛ ስለ ዝነበርኩ ናይ ሃጠው ቆጠው። እዎ ናይ ብሓቂ እየ ዝብለካ፣ ዜና ሃጠው ቆጠው ደስ ዝበለካ ወላ ንሓላፊኻ ወላ ንመራሒኻ ወላ ንዓላሚኻ ደስ ዝበለ ኢኻ ተምፃሉ። ምክንያቱ ምዝንጋዕ እዩ፣ ሰንበት እዩ። ዜና ሃጠው ቆጠው ስለ ዝኾነ በቃ ኣዳሊኻ ተምፅእ ዜና ሃጠው ቆጠው ኢልካ ትጅምር። ዜና ሃጠው ቆጠው ልክዕ እዚ ዝብለኩም ዘለኹ ናይ ትግራይ ዜናኻ ዜና ሃጠው ቆጠው እዩ ዝበሃል። ኣባና ንኸምኡ ንመዘናግዒ ኢና ንጥቀመሉ። ኣብዚኣቶም ግን ከም ሓቂ ዜና ኮይኑ እዩ ዝቕርብ ዘሎ። ኣነ ዓይ ግን ኣይሕድሰንን እዩ። ምክንያቱ ዜና ሃጠው ቆጠው ክተዳሎ መፅሓፍ ኣየድልየካ፣ ምንባብ ኣየድልየካ፣ ጥራይ ምንባብ ደድልየካ። እንታይ ገደሰካ? ምክንያቱ ዓዲ ክሕዝ እዩ። ሕጂ ኣብ ሸራሎ ሽመልባ ትበሃል መዓስከር ኣላ ትጥቓም ዘላ። ኣብ ሽመልባ ዝነበረ መዓስከር ዓስኪር ዝነበረ ላይ ሻዕብያ ሎማዓንቲ ምሉእ ብምሉእ ክልተ በራጊድ ካብ ጥቕሚ ወፃእ ኮይኑ። ክልተ በራጊድ ካብ ጥቕማ ወፃእ። ብሓንቲ ብሬን 80 ብሬን ማሪኽና። ኣየ ብስሩ ላይ ለካቲትና እዩ፣ ለካቲትና ኩሉ ግዜ ላይ ዓወትና። ለካቲት ዝበሃል ኣሎ ድዩ? እንታይ ማለት እዩ ለካቲት? ትማሊ ለካቲት ትደይፈልጥዎ ሰላማዊ ሰልፊ ኣብይ ኣሕመድ ህዝብና ይመውት ኣሎ እንዳበሉስ፣ ኣይ እንዳበሉስ በቲ ሓደ ካብ ጓይላ ስዕስዑ። ሕጂ ኣእምፎቱ ዝሰሓተ ሕብረተሰብ እዩ። በዚ ሞይቶምና እንዳልካስ ኣብ ትግራይ ሰብ መውት ኣሎ፣ ሳዕስዒት ከኣ ሎማዓንቲ ሪኦም። ሽሽ! ናይ ድሞቱ ደኣ ሳዕስዒት ኣሎ ድዩ? 20 ሰነ ንስዕስዕ ዲና ንሕና? 20 ሰነ ኣይንስዕስዕ ዲና ንሕና? ንሳቶም ግን 20 ሰነ እዩ ዘሎ ኣብ ናቶም። ኣደ ትግራወይቲ እንዳሞተት ስዕስዕ እዚ። ንምንታይ እዮም ወፂኦም እቲ ሰላማዊ ሰልፊ ንገዛ ርእሱ ኣይፈልጥዎን እዮም። ካልእ ሰላማዊ ሰልፊ ንምንታይ ፊልም ምስራሕ ሰላማዊ ሰልፊ? ትግራወይቲ ይጋሰሳ ከምዚ ገይሮም ባዕላቶም ከምዛ ዝረኣዩ እኮ እዮም። ካህን ከምኡ ብል፣ ዓለም ከምኡ ብል። እዚ ሕጂ ዜና ሃጠው ቆጠው ይበሃል። ንመን እዩ እዚ ግን ኩሉ ግዜ እዚ ንሕና ምናልባት እዚ ኩሉ ዝብልዎ ዘለዉ ብመዓልቱ ሓልዩ ከምዚ ትማሊ ዝብልዎ ነሩ ወታደራት ናትና ኣይኮኑን፣ ናትና ደቂ ትግራይ እዮም ዝሰርቁ ዘለዉ። እወ እታ ትግራወይቲ ድሞተት እንተላ መን እዩ ዝቐትላ ዘሎ? ትግራዋይ። ፅባሕ ንጎውን ትግራዋይ ዝቐትላ፣ ፅባሕ ንጎውን ትግራዋይ ደውልዳ፣ ፅባሕ ንጎውን ትግራዋይ ድዕምፃ። ምክንያቱ ኣብ ወታደራዊ መዳይ ናትና ኣብ ውትድርና ስለ ዘይፈልጡ ተዘይኮይኖም፣ ኣነ ወተሃደር ሄኖክ እንድሕር ኮይነስ ንዘይፈልጦ ሕብረተሰብ ከይደ ኣነ ስጋዊ ርክብ ክፍፅም ኣብ ኤርትራ ከምኡ ሓደ የብልናን። ንምንታይ ሰራዊት ናትና ይዕወት እፈልጡ ዶ? ሰራዊት ናትና ኣብ ሓደ ፅኑዕ ዝኾነ ናቱ ሓለንጊ ወይ ከዓ ዓንዲ ኣለዎ። እዚ ዓንዲ እዚ እምነት እዩ። ካብ ንነብሱ ንብፃይ ዘፍቅር እምነት ኣሎ። ንሃገር ክስዋእ እምበር ክስዕስዕ ኢሉ ንኹናት ኣይከይድን፣ ክሰርቕ ኢሉ ኣይከይድን፣ ክምንዝር ኢሉ ኣይከይድን፣ ክዘምት ኢሉ ኣይከይድን። እዚ ዓንዲ እዚ ንህዝብን ሃገርን በጃ ምዃን፣ ንህዝብን ሃገርን ከዓ ነቲ ብቕድሚኻ ዘሎ ብፃይካ ብቕድሚኡ ምሕላፍ እዩ። ንሱ ወታደራዊ ስልጠና ዝበሃል ነገር ስለ ዘይብሉ ትግራዋይ ኣይኮነን ዶ ንሃገር ነዲ ኢሉ። እዞም ኣብዚ ዘለዉ ሕጂ ረኣኹሞም እንድሕር ኮንኩም ገሊኦም ስቕ ኢሎም ዝዋጥዩ ዘለዉ ኣነ ግርም ዝብለኒ ነገር የለውን ኣብ ሓቂ። ሓሶት ግን ኩሉ ግዜ ብእግራ እንተሓዝካያ ብርእሳ እያ ትወፅእ። እዚ ናይ ትግራይ እዩ። ሕጂ እዚ ናይ ትግራይ ስለ ዝኾነ ንሕና ኸ እንታይ ኢና ተማሂርና ካብዚ? ምናልባት ትማሊ መንግስትና እንታይ ኢሉ? ኩላና ክቡር ፕሬዚደንት ኢሳያስ ክዛረብ እዩ፣ በቃ ክዛረብ እዩ፣ ከምዚኣ ኢልና ውዒልና ሙሉ መዓልቲ። እንጂ ገለገለ ኣይርድኦም እዩ እቲ ዘረባ። ከምዚ ናይ ቃል መፅሓፍ ቅዱስ ክብድ ዝበለ ከምኡ እዩ ከብዶም። እንታይ ከም ዝበለ ከማን ኣይሓስቡን ይብሉኻ። ሓንጎል ስለ ዝለመፀ እዩ። ሓንጎል እንድሕር ለሚፁ እንታይ ይብል ከም ዘሎ ኣብ ቅድሚኻ ብቋንቋኻ ከሎ ዋላ ኣይትፈልጦን ኢኻ። ሓንጎልካ እንድሕር ሙሉእ ትሰርሕ ኣሎ፣ ኮንሰንትሬሽን እንድሕር ኣለካ ግን ተስተውዕል ኣለካ። እንታይ ድብል ዘሎ፣ እንታይ ተሓቲቱ። ትሕቶ ካልእ ትጋልእ ከሎ የለን እኮ እቲ ሓንጎል እኮ እዩ። እንታይ ከም ዝመለሰ ስለ ዘይፈልጦ እዩ። እምበር ትሕቶ ሕቶ እዩ። እቲ መልስኻ መልሲ እዩ። ምናልባት ግን ንሕና እቲ መንግስትና መን እዩ? እቲ መንግስትና ዘሎ ኸ እንታይ እዩ ዝሓስብ መንግስትና? መንግስትና ንኤርትራ ጥራይ ዘይሓሰበ ንብል። ኣብ ጎንና ዘሎ ጎረባብትና ጎደበናትና ግን እንታይ እንታይ የጋጥሞ ኣሎ መንግስቲ ኤርትራ ብሰፊሑ ሒዝዎ። ነዚ ሽግር እዚ ገጢሞም፣ ነዚ ሽግር እዚ ኸዓ ካብ ነዊሕ ተመክሮ ኸዓ ንሳቶም ኣብ ኤርትራ ዶ ኣደ ተሓሪዳ ተሰሚዕኩም? ወይ ኣደ ተዓሚፃ ኣላ ድዩ? ወይ እዝና ተመንጢላ ኣሎ ድዩ? እዚ እኮ ስቕ ኢልካ ህያብ ጥራሕ እኮ ኣይኮነን። ኣሎ እኮ እዚ ናቱ ሕጊ ኣለዎ እኮ። ወይ ብሃይማኖት ብዓሌት ከም ናይ ኣምሓራ ከምዚ ናይ ደቡብ ሱዳን ጀዓሊ ዝበሃል ኣሎ ድዩ ምቅትታል? የለን። ንሕና እኮ እንድሕር ሪኢኹም ከም ብሄራት እኮ ንሕና እቶም ዝበዛሕና ብሄራት እኮ መዓት ብሄር እኮ እዩ ዘለና። ኣብ ኤርትራ ምስታ ንእሽትነት ናትና ትሽዓተ ብሄር ክትብል ከለኻ እኮ ቀሊል ኣይኮነን። ትሽዓተ ብሄር ነናቱ ሕግን ባህልን ዘለዎ እቲ ከባቢ ማለት እዩ። ኣብዚ ትሽዓተ ብሄር ግን ንሕና ኣብ ሓደ ቁራዕ ዝበሰልና ኢና። እዞም ኣነ ክላ ኣብዚኣ ኣላ ትሪእዋ ኣለኹም፣ እዚኣ 10 ገለመለ ዓመት ዝገበረት እያ። እዚኣ ትሪእዋ ዘለኹም፣ እዚኦም ትሽዓተ ብሄር እዚኦም ንሕና ኣብ ሓንቲ ቁራዕ ዝበሰልና ኢና። ትንፋስና፣ ሩሕና፣ ኩሉ ሓደ ኢና ንሕና። ኣብ ዓለም ወዲ ሰብ ተፈጢሩ እነብር፣ ክነብር ብፍቕሪ እዩ ዝነብር፣ ብፍቕሪ ኢና ንነብር ንሕና። ፍቕሪ እንተዘየለ ኣብዚ ዓለም የለን። ኣብ ዓለም ፍቕሪ ንወዲ ሰብ ደንብሮ ድኽእል ኣብዚ ምድሪ ማለት እዩ። ስለዚ ፍቕሪ ናይ ምንታይ ክህልወካ ኣሎ? ፍቕሪ ሕብረተሰብ ክህልወካ ኣሎ። ሕብረተሰብና ነንሕድሕዱ ተፋቒዱ እዩ ዝነብር። ብፍቕሪ ከዓ እዩ ንኩሉ ጸላኢ እዩ ዝስዕር። ስለዚ ፍቕሪ እንተሎ ሓድነት ኣሎ፣ ሓድነት ተሎ ውዳበ ኣሎ፣ ውዳበ ተሎ ከዓ ንጸላእኻ ምስዓር ኣሎ ማለት እዩ። ሕጂ መንግስትና ከዓ ነዚ ከይተሓለለ ለይትን ቀትርን ዝሰርሓሉ ዘሎ ሓደ ሓደ እንታይ ንብል፣ እዚ ከምዚ ዝገብር ዘሎ፣ እዚ ደይሰርሕ ዘሎ፣ እዚ ከምዚ፣ እታ ትማሊ ዝበላ ውራ ሸጥ መዓንጣኻ በሉ። ሕጂ ሓቀይ ድዩ? ሸጥ መዓንጣኻ፣ እዚ እውን ብኻልእ ኣርእስቲ ደሓን ክነምፅኦ ኢና። ግን ሸጥ መዓንጣኻ ክንብል ከለና ኣብ ምንታይ ሸጥ መዓንጣ? እሱ እውን ኣብ ካልእ ግዜ ክንገልፆ። ንሕና ኤርትራውያን ግን ኩሉ ግዜ ካብዚኦም ብሓሶት ዝነብሩ ዘለዉ ወላ ዝቃወሙ ደጋፊ ከይትበሉ። ዝኾነ ኤርትራዊ ሓሳዊ ክህሉ የብሉ። ሓሶት ኣወግድ፣ ሕማም እዩ እዚ። ሓሳዊ እንተለኻ ኣወግዶ ሓሶት። ሓሶት ኩሉ ግዜ ኣየዕንወካን። ወላ ኣብ ተመክሮ ናትኩም ራእዩ። ኣብ ተመክሮ ናተይ ኣነ ኩሉ ግዜ ወላ ኣብዛ ናተይ ንእሽተይ ዝነብረላ ህይወተይ ሓሶት ብሓሶት ሰብ ክቕየር ዝኽእል ሰብ የለን። ንዓይ ንሄኖክ ከጸልሙ ክንደይ ሚድያ ፈኪሮም። እቶም ኤርትራውያን እየ ዝብለኩም ዘለኹ። ዘየለ ኣብ ዓለም ጓል ይኹን ወዲ ሰዲዶም ብሓሶት ዘየለ። ናይ ሓማሴን እዚ ሜድያ እዚ፣ ናይ ሓማሴን ኢልካ ጉስጓስ ናይ ሓማሴን፣ ሓማሴን እንታይ ማለት እዩ? ንሄኖክ ግን ከምኦም ኣይኮንኩን ኣነ። ሓማሴናይ እንተኾይነ ኩርዓኒ፣ ሕብነኒ፣ ሰራያ ተኾይነ ሕብነኒ ኩርዓኒ፣ ሕዳርባይ ተኾይነ ሕብነኒ ኩርዓኒ። ኣነ ግን ኤርትራዊ ልዕሊ ኩሉ። እዚ ኩሉ ኣብ ልዕለይ ዝዘንብ ዝነበረ ሓሶት ግን ሓቁባይ ሄኖክ ከምዚ ኢሉ፣ ሓቁባይ ሄኖክ ከምዚ ኢሉ፣ ብደይ መንገፍገፍካ ምንፋርካ ኣይፈቱን እያ። ስመይ ከልዕለኒ ሰብ ኣይደልን እያ። ጽቡቕ ተኾይኑ ጽቡቕ እዩ፣ ሕራይ ሰብ እየ። ትማሊ ትማሊ ንቕተለትካ ዝጎይ ዝነበረ ሰብ ሓቁባይ ሄኖክ ከምዚ ይብል ነረ፣ ሓቁባይ ከምዚ ኢሉ። እዚ ሕጂ እንታይ እዩ? ብሓሶት ዘጸለምካ እንተጸለምካ ሰብ ሓደ ነገር ክቐርበካ ኣይክእልን። መንግስትና ቀደም መዓነወ ብሓሶት። ወላ ኣብ ውልቀይ እንተሪኦዮ ብሓሶት ኣነ ስጋዕ ሕጂ ኣብዚ ሜድያ እዚ ኣይምሃለኹን። ብሓቂ እየ ዝብለኩም ዘለኹ። ሓደ ሓደ ግዜ እንታይ እዩ እዚ ሕብረተሰብ ናትና ይብል። ናበይ ገጹ እዩ ዝኸይድ ዘሎ? ናበይ ገጽና ኢና ንህውትት ዘለና? ሕጂ ሓሶት ኩሉ ግዜ እንተጸሊሙ፣ ተጻብኦ ጽቡቕ እዩ። ሰብ ክጻብኣካ ኣለዎ፣ ፈተነ ኣይትጽልኡ። ኣብልሓካ እዩ። ክትበልዕ ትኽእል ተኾንካ እዩ ግን። ሰብ ኩሉ ግዜ እንድሕር እናጸበበ ኸይዱ መውጽኢ እዩ ዝደሊ። ፈተና እንተዘይብሉ ሕጂ ነዞም ተቃወምቲ ንስኹም ትጸልዎም። ኣነ ከም ተቃዋሚ ገይረ ዘፍቅሮ ሰብ የብለይ። ብሓቂ እየ ዝብለኩም፣ ነዞም ተቃወምቲ ኢልና ብሽም ንጽውዖም ኣነ ንዖም እየ ዝፈቱ። ምኽንያቱ እዚኦም ውሕ እንድሕር ኢሉ ከልቢ፣ ኣቦታትና ከልቢ ንምንታይ ጥሩ ጸላኢ ይመጽእ ኣሎ ይብለካ። ድሙኛው ተይላ ተመን ወይ ገለ ዕንጭዋ ትመጽእ ኣላ እያ ትነግረካ። ስለዚ እዚኦም ናትና መበራበሪ እዮም እዚኦም። ሳሎኦም ከ ኢና ስርዓት ኣብ ዘይቀልዓለም። ኣነ ኣብዚ ደረጃ እዚ ከብልሑና ዝኽእሉ መቀናቕንቲ ክህልወካ ኣለዎ። ንሳቶም ንሓሶት፣ ንሕና ንሓቂ። ንሳቶም ንሓሶት፣ ንሕና ንሓቂ። ንሳቶም ንጸላም፣ ንሕና ንብርሃን። ኣብ መጨረሻ ብርሃን ተራኺብና ኩላህና። ናበይ ኸዱ ሕጂ ጠጠው ብሉ። ስለዚ ሕጂ ብዛዕባ እዚ ኩሉ ግዜ ሕጂ ፈተነ እንተሎ ትሕይል ኢኻ። ፈተነ ብፈተንኡ ግን ክትሰግሮ ክትክእል ኣለካ። ምኽንያቱ ኩሉ ግዜ ዓቕሊ ክትገብር ኣለካ። ድመፀ እንተመፀ እንድሕር ዘይትደሃል ኮንካ፣ ሕጂ ኣብዚ ዝረኣኽዎ ናተይ ክሪኦ ከለኹ፣ እቲ ሓደ በቲ፣ እቲ ሓደ በቲ፣ እቲ ሓደ በቲ፣ ኣብቲ ናይ መጀመርያ ደጸልመካ ነገር የለን። ሕጂ ጎስጓስ ከዓ ከም ስርዓት ኢኻ ትሰምዖ። እዚ እኮ ከምዚ እንድዩ፣ እዚ እኮ ከምዚ እንድዩ፣ እዚ እኮ ከምዚ እንድዩ፣ እዚ ደኣ ከምዚ እንድዩ፣ እዚ ደኣ ከምዚ እንድዩ። ጭብጢ ምጻለይ ተልካ ኢኻ ደምጻልካ ነገር የለን። ኣነ እዚ መደብ እዚ ናትና ኣብቲ ዝጀመርናሉ ብዓበይቲ ብኣሕዋትና መደብ ደቂ ሓደ ልቢ ኢልና ንመጀመርያ ኣብዚ ዓለም ብፍርሒ ቡጅቡጅ ኢላ ከላ እዛ ኩላ ኤርትራዊ ሕጂ ትግዕር ዘላ ቡን ትሰትየሉ ዘላ ሚድያ ክምካሕ ኢለ ኣይኮንኩን። ነቲ ዝጀመረ ክነግረኩም ኢለ እየ። እዚ ኩሉ ቦጅቡጃ ከላ ወላ ብስድራ ቤትካ ፈተነ እዩ ዝመፀካ። እንታይ ክትገብር ብባሕሪ መፂኻ? ንምንታይ ትዛረብ ኣለኻ? ንምንታይ ኢኻ ንስኻ ትዛረብ ዘለኻ? ንምንታይ ኢኻ ኣሳይለም ሓቲትካ? እንታይ ኢልካ ዓቒብካ? ኣነ ቅድሚ ሓደ ነገር ምግባረይ ግን ናተይ ምርጫ ክወስድ ኣለኒ። ምርጫ ናተይ ደዳለኽዎ ስለ ዘሎ ነቲ ምርጫይ ኣብኡ ሰንከፍ ድብለሉ የብለይን፣ ድፈርሓሉ የብለይን። ሕጂ ኣብዚ ግዜ እዚ እንድሕር ኮይኑ መደብና መደብ ደቂ ሓደ ልቢ ኢልና ብድሕሪት ዝመስረትኩም ክትህልዉ ትኽእሉ ኢኹም። ወላ 1000 ልቢ ይኹን፣ ወላ ኣርባዕተ ልቢ ሃሉ፣ ወላ ካልእ ኣስማት ነናቱ ውፃእ፣ ወላ ከራባታ ሒዝካ ውፃእ፣ ወላ ተቐኒንካ ውፃእ፣ ብድሕሪት ዝመፀ እዩ እዚ። ሕጂ እንታይ ድሌትና ነይሩ እንድሕርና፣ ንሕና ኣብ ኩሉ ማእዝናት ዓለም፣ ኩርናዕ ኩሉ ዓለም፣ እወ፣ መደብ ክንከፍት ከማይ ዝጸዓረ ሰብ የለን። ስጋብ ኣውስትራልያ ደልየ፣ ስጋብ ኣሜሪካ ደልየ ሓደ ሰብ ረኺብና። እዚ ሕጂ ዋልታ ዶ ገለ ኢሉ ዘሎ፣ ባዕለየ ንዕኡ ክጅምር ከም ዘለዎ፣ እንታይ ክገብር ከም ዘለዎ ኢልና፣ ብኻልእ ብኣውስትራልያ እውን ፈቲና ኣይተኻእለን። ብኻልእ፣ ብኻልእ፣ ብኻልእ ምስቲ ዝነበረ፣ ምኽንያቱ ኣብቲ ግዜ እቲ ኢትዮጵያ ብዓበይቶም፣ በዓል በረኸት ስምኦን፣ በዓል ኣቦይ ስብሓት ነጋ፣ ብዓበይቶም መጺኦም ይጉስጉሱ ስለ ዝነበሩ፣ ካብ ፓልቶክ ጀሚሮም ስጋብ ኣብዚ ሜድያታት፣ ስካይፕ ከይተረፈ ንዕኦም ስለ ዝገብሩ ነበሩ። ሕጂ ነዚ ክንበዝሕ ኣለና፣ ክንበዝሕ ኣለና ኢሉ ዝጎስጎሰሲ፣ ንሕናሲ ስለ ዝመጻናስ ቀኒእልና ዝብል ሰብ ኣሎ። እዚ ኣእምሮኡ ድኽም ዝበለ ሰብ እዩ፣ ስንፍና ዘለዎ ሰብ እዩ። ስለዚ ብሓጺሩ ግን እንታይ ክብለኩም ደልየ፣ ብሓሶት ዝቕየር ሰብ የለን፣ ብሓሶት ዝነቅጽ ወይ ከዓ ዝነቅጽ ተኽሊ የለን፣ ብሓሶት ከዓ ዝወድቕ መንደቕ የለን። ኩሉ ግዜ ንሕና ኤርትራውያን ከዓ ኣብ ሓቂ እንድሕር ተሰሪትና፣ ንሓቂ ድምቕምቖ 1000 ግዜ ዋላ እንተበዝሐ ሚድያ ናይ ትግራይ ንዓና ድምብርጽ ክብለና የብሉን። ክሕስዉ እዮም፣ ክሕስዉ እዮም፣ ክሕስዉ እዮም። ኣቦታቶም ክንደይ ዓመት ሓስዮም፣ ኣጊዶምና ሓስዮም። ወህዝብና ብሓሶት ኣውፂኦሞ፣ ብሓሶት ንባሕሪ ሸይጦሞ፣ ብሓሶት ከዓ ንሲና ሸይጦሞ። ግን ኣብ መጨረሻ ኩሉ ግዜ እንታይ እዩ? ኣብ ፖለቲካ ኩሉ ግዜ መኽስብ 100 ዝበሃል ነገር የለን። መኽስብ ዝበሃል የለን። 40 እንዳኸሰብካ 60 እውን ክሳራ ኣሎ። ስለዚ ነዚ ክትብል ግን ንዚ ኩሉ ኣብ መጨረሻ ግን ጎብለል ኮንካ ክትወፅእ ከላ ኤርትራ ሕጂ ካበይ ትመፀ? ካብ ምፅማም፣ ካብ ዓቕሊ፣ ካብ ሓቂ ኸ እዩ። ኣብ ሓቂ ስለ ዝተመርኮሱ እዮም፣ ኣብ ቅንዕና ስለ ዝተመርኮሱ እዮም ኣቦታትና። ቁኑዕን ሓቀኛን ከዓ ንዕኡ ዝንቕንቆ ሓይሊ የለን። ንሕና ኤርትራውያን ከዓ ብመሰረቱ እንታይ ክንከውን ኣለና? ቅንዕናን ሓቅን ክነመንጩ ኣለና። ንይምሰል ኤርትራዊ ከይትመስል ግደፎ። ካብ ከምኡ ገዛኻ ዓፂኻ ደቅስ። ንይምሰል ኣብ ዓሌትን ኣውራጃን ሕማም እንተለካ ኣቋርፆ፣ ገዛኻ ደቅስ። ንይምሰል ንስኻ ነዛ ሃገር እዚኣ ብመልሓስካ ከምዚ ናይ ወያነ እንድሕር ትዛረበላ ኮንካ ዓፂኻ ገዛኻ ደቅስ። ዓቕምኻ በርክተላ። 1000 ግዜ ስለ ዝገዓርካ ኣብ ዩቱብ ንስኻ ናትካ ረብሓታት ክትብል ወይ ተፈላጥነት ክተጥሪ ትፅዕር ተለኻ ንሱ እውን ኣቋርፆ። ንስኻ ኣይኮነን ትማሊ ትማሊ ኣብዚ ግንባር ዘለዉ ዋጋ ዘይከፍል የለን ከይመስለኩም። ኣይነሽካዕልን። ብሉፃን ሕሩያን እኮ ኣሕዋትና ውዲቕና ኣለና እኮ። ግድን እኮ እዩ። ኣብ ኲናት እኮ ምድባል ጥራሕ ኣይኮነን ዘሎ። ወላ 100 ዓወት እንተሎ ኣብቲ 100 ዓወት ከዓ መስዋእቲ ከም ዘሎ ክንፈልጥ ኣለና። ብሉፃን ሕሩያን ኣሕዋትና ከም ዝኸፈልና ክንፈልጥ ኣለና። ንብሉፃን ሕሩያን ግን ምእንታና፣ ምእንቲ ነዛ ሃገር እዚኣ ክብሉ ከም ዝሓለፉ ክንፈልጥ ኣለና። ነዚ እንድሕር ክንፈልጥ ኮይና ኣብዚ ማስ ሜድያስ ኣነ ኤርትራዊ ኢለ ክጀሃር፣ ኣነ ከምዚ ንፉዕ ኢለ ክጀሃር፣ ኣነ መዳሪ እየ፣ ኣነ ከምዚ፣ ኖ፣ ኖ፣ ኖ። ኣነ ዝተሓትኩ ሰብ እየ። ኣነ ዝተሓትኩ ሰብ እየ። ኣነ ህይወተይ ክመርሕ ብረት ሰማእታት ጠንጢነ ዝመጻኹ ሰብ እየ። ኣብዚ መጺእ ሕሉፍ ኤርትራዊ ክኸውን ድሕር ሓሲበ፣ እሞ ኣብቲ ግንባር ዝወድቕ ዘሎ ሓወይ ደኣ እንታይ እያ ክብል? እታ ኣብቲ ግንባር ትወድቕ ዘላ ዋዕሮ ደኣ እንታይ እያ ክትብል? እቲ ብዘይ ጫማ ዝጋደል ዘሎ ደኣ እንታይ እዩ ክብል? እቲ ብዘይ ደሞዝ ዝጋደል ዘሎ ደኣ እንታይ እዩ ክብል? ኩሉ ግዜ ነብስኻ ኣትሕት፣ ኣንነት ኣርሕቕ። ሰብ ክፈልጠካ ኢልካ ኣይትጋደል። ሰብ ክፈልጠካ ኢልካ ኣብዚ ማስ ሜድያ ኣይትፅዓር። ዝኾነ ኤርትራዊ ከምዚ ናይ ወያነ ዝገብርዎ ዘለዉ ከይትኸውን ማለት እዩ። ንሕና ግን እንታይ ኢና ንብል? ሓቅን ቅንዕናን ንሓዝ። ሓቅን ቅንዕናን እንተሒዝና ንእሽተይ ዋላ እታ ኣበርክቶና ተኾይና እኽልቲ እያ። ኣብ ሰሙን ሓደ ግዜ ድዩ ክልተ ግዜ እዚኣ እንድሕር ተበርክት ኮይና ንዓና ዝቐርበና ሓይሊ የለን። ንዓና ዝስዕር ሓይሊ የለን። ዕጠቕ ትብል ከዓ እታ ዕጠቕ እውን ብነሱ እቲ ዕጠቕ፣ ምናልባት ገሊኦም ኣፅዋር ክመስሎም ይኽእል እዩ፣ ገሊኦም ገንዘብ ጥራሕ ክመስሎም ይኽእል እዩ፣ ገሊኦም ዕጥቂ እንድሕር ኮይኑ ብኩሉ መኣዝን እዩ ዕጥቂ። ኩሉ ህይወትካ ክትዓጥቕ ኣለካ፣ ንኩሉ ከዓ ድሉው ክትከውን ኣለካ። ንኩሉ፣ ኣብ ኩሉ፣ ንኩሉ። ስለዚ ብዛዕባ እዚ ኣርእስቲ ምናልባት ስፍሕ ዝበለ ብዓቕምና ክንገልጾ ክንፍትን ኢና። ግን እንታይ ክብል ደልየ፣ እዚ ሓቂ ኩሉ ግዜ ነቶም ሓቂ ዝዛረቡ መኣዛ ዘለዎ መግቢ እዩ፣ ወይ መብራህቲ እዩ፣ ወይ ሩሕ ትንፋስ እዩ። ሓቂ ነቶም ሓሶት ጥራሕ ዝተወልዱ፣ ብሓሶት ዝተጠንሱ ግን ኩሉ ግዜ እንታይ መኣዛ ዘይብሉ መግቢ፣ ጸላም እዩ፣ ጽመት እዝኒ የለን። ከምዚኦም ከዓ ኩሉ ግዜ እዚ ትማሊ ኣብ መቐለ ዝግበር ነበረ፣ ባዕላቶም ከም ዝገበርዎ ዝዛረቡ ኣለዉ። ስለዚ ንሕና ኩሉ ግዜ እንታይ ኢና ኣብ ሓቂ ተመርኩስና ዓቕምናን እጃምናን ኩሉ ግዜ ሓቅን ቅንዕናን ክነመንጩ ኣለና። በዛ ኣጋጣሚ ከዓ ነቲ ብዘይካ ሃዋርያት መላእኽቲ ወይ እግዚኣብሔር ክጾሮ ዘይክእል ዝጾሩ መሪሕነት ህዝባዊ ግንባር ክነመስግን ኣለና። ኣብዚ ዓለም ጸሊም ዝተኸድነ ካህን ሓሳዊ፣ ጸሊም ዝተኸድነ ስሱዕ፣ ምእንቲ ገንዘብ ሃይማኖት ይሸይጥ፣ ምእንቲ ገንዘብ ሃገሩ ገዲፉ ኸይድ። እዎ፣ ብዘይ ቀልዓለም። ነዚ ተጻዋርነት ኣይተጸሩን ኢልካ ኣይኮንካን ትጸልኦም። እንታይ ደኣ? ነዚ ጸይሮም ጠጠው ድበሉ ግን ክተመስግኖም ይግባኣካ። ኣብ ገንዘብ ረብሓ ዘይኣምኑ፣ ኣብ ደቀይን ቆልዓ ሰበይተይን ኢሎም ዘይኣምኑ፣ ተምሳል ሃዋርያ ኢልና ንምስሎም ኣቦታትና ናይ ብሓቂ ብቐል ዓለም ዘይኮነስ ብግብሪ ኣርእዮምና እዮም። ሓንቲ መዓልቲ እፎ ኢሎም ዕሪፎም ዘይፈልጡ፣ ኣብ ፖለቲካዊ ትልምታቶም ሓንቲ መዓልቲ ጌጋን ስዕረትን ኣጋጢሞም ዘይፈልጥ፣ ቅንዕናን ሓቅን ተወፋይነትን ስለ ዘለዎም እዩ። ደቂ እዚኦም ክንከውን እንተኾይንና ኸዓ ዕጠቕ ወይ ከዓ ክተት ብኹሉ። እዚ ክንገብር ከዓ ናይ ነፍሲ ወከፍ ኤርትራዊ ሓላፍነት እዩ። ስለዚ ሓቂ ስለ ዝኾነ ኣብ ሓቂ ተመርኩስና ንኺድ። ናይ ሎሚ ምሸት መደብና ከዓ ነዚኦም ኩሉ ግዜ ብሓሶት ዝነብሩ ህዝቢ ትግራይ እንታይ ይብሎም? ኣብ መወዳእታ ኣነ ሱባኤ እተው። እዎ፣ እቶም ሙስሊም ከዓ ዱዓ ጸሎት ግበሩ። ነፍሲ ወከፍ ትግራዋይ ድብል ኣነ ብዘይ ቀልዓለም ሰበይቲ ይኹን ሰብኣይ ይኹን ሱባኤ እተው። ብዝኣበስካዮ፣ ብዝበደልካዮ፣ ካብ ኩሉ ብዝሓሰኻዮ፣ ብዝጠለምካዮ፣ ብዝኸሓድካዮ፣ ብዝሰረቅካዮ፣ ብዝበደልካዮ ሱባኤ እተው። ድሕሪ ደጊም ትግራዋይ ኣብ ስልጣን ኣሎ ኢሉ ድዛረብን ክሓስብን ዝምነን ትግራዋይ እንተሎ ንመንግስቲ ሃይለማርያም ዳግማይ ኣምፂኻ ካብ ዚምባብወስ ኣብ ኣዲስ ኣበባ ስልጣን ምሃብ ማለት እዩ። እዚኣ ኣስምረላ ብቐይሕ ትግራዋይ። ኣነ ጽልኢ ኮንኩን ዝዛረብ ዘለኹ፣ ኣብ ክውንነት ፋክት እየ ዝዛረብ ዘለኹ። ድሕሪ ደጊም ትግራዋይ ኣብ ስልጣን መፂኡ ከመሓድር እዩ ንትግራይ ኢልካ ካብ ምሕሳብ ንመንግስቱ ሃይለማርያም ካብ ዚምባብዌ ኣምፂኻ ኣብ ኣዲስ ኣበባ ፕሬዚደንት ምሻም ማለት እዩ። እዚኣ ጌርኩም ውሰድዋ። ኩሎም እዞም ኣለዉ ኢሎም ዝዛረቡኹም ዘለዉ ብህይወት ኣለዉ ድዮም የለውን ደሓን፣ ግን ኩሉ ግን ፌክ እዩ። እዞም ኩሎም ሜድያታት ናይ ትግራይ ከዓ ጸላእቲ ናይ ህዝቢ ትግራይ እዩ። እዞም ኩሎም ዝጉዕሩ ናይ ትግራይ ዘየለ ዓወት ኣምሲልካ፣ ዘየለ ስቕልካ፣ ዘየለ ኣብ ዓለም ጽልእን ቅርሕንትን ምስ ህዝቢ ኤርትራን ኣምሓራን ምስ ህዝቢ ኦሮሞን ዝዘርኡ ዘለዉ እቶም ቀንዲ ጸላእቲ ህዝቢ ትግራይ እዮም። ነዚኦም ከዓ ህዝቢ ትግራይ ክቃወሞም ይግባእ። ጽርግያ ጽርግያ ኮንካ ሻዕብያ ሰራዊትኩም ሓዙልና፣ ኣብይ ኣሕመድ ሰራዊትኩም ሓዙልና ኣይኮነን። ንስኻትኩም ኣፍኩም ሓዙሉ ንህዝቢ ትግራይ። ንስኻትኩም ኣፍኩም ዕበስሉ። ካብ ሓሶት ውፁ፣ ካብ ጽልመት ውፁ፣ ካብ ስርቂ ውፁ፣ ካብ ኩሉ ትብልዎ ዘለኹም ከዓ ደው ብሉ። እንታይ ግድሰኩም? ትግራዋይ ካብዚ ከይዱ ሃገር ሰሪሑ፣ ሃገር መስሪቱ፣ ሕጂ ከምዚ ገይሩ ንመቐለ ተመሊሱ ገለመለ። ዋ። ኣታ እዚ ኩሉ ኣፅዋር ስጋ ኣፍንጫኹም ዓጢቕኩም 2 ዓመት ተዳለኹምሉ ተዳሊና ኢና ክንስዕር ዝበልኩም እኳ ደይተዋጋእኹም። ደርሆ እኳ ደይቆተልኩም ኣታ። ደርሆ፣ ደርሆ፣ ደርሆ ኣብቲ ቅድሚኹም ፀኒሓት ኣይቆተልኩምን። ሕጂ ኣፅዋር ብምሉኡ ኣብ ትሕቲ ፀላእያት እዩ። ብምሉእ ዓድታትኩም ኣብ ትሕቲ ፀላእያት እዩ። ሕጂ ዲኹም ካብ ራሽያ ኣምፂኹም ብኣድግን ብበቕልን ጌርኩም ኣፅዋር ክትሓቱ? ዋላ መሬት ኣንደርግራውንድ ዘሎ ኣቦታትኩም በዓል ስብሓት ኩሉ ሂቦም እዮም። ኩሉ ኣብ ትሕቲ መሬት ዘሎ ገንዘብኩም፣ ዋላ ኣፅዋርኩም፣ ዋላ ገሊኹም፣ ዋላ ምስጢር ዶኩሜንትኩም ብምሉእ ተረኪብዎ እቲ መንግስቲ። ኮለል ኣይትበሉ። ንምንታይ ኣቦይ ስብሓት ነጋ ብህይወቱ ተታሒዙ? ስኢልኩም ኮለል ትብሉ። ስለ ዘይትፈልጡ ናይ ፖለቲካ ግን ነቲ ህዝቢ ትግራይ ግን ንስኹም ኢኹም ፀላእቱ። ህዝቢ ኤርትራ ኣይኮነን ፀላኢ፣ ህዝቢ ኣምሓራ ኣይኮነን ፀላኢ። ቀንዲ ፀላኢ ህዝቢ ትግራይ እዞም ኣብ ሜድያ ዘለኹም እዮም። ብሓሶትን ብገለን። ስለዚ እቶም ዝሰርቁ ዘለዉ ተጋሩ ከዓ ናይ ኣቦቶም እዩ፣ ተማሂሮሞ እዮም፣ ኮርስ ኣለዎም። ኤርትራዊ ንዓ መቐለ ከይድካ ስረቕ ተልካ እንዳ መን ገዛ ክሰርቕ? እንዳ ፖሊስ ኣይፈልጥ፣ እንዳ ምምሕዳር ኣይፈልጥ፣ ከመይ ገይሩ ክሰርቕ? እቶም ኣብኡ ተወሊዶም ዝተምሃሩ ናይ ስርቂ ግን ባዕላቶም እዮም እሞ፣ ስለዚ ኣብ መወዳእታ ሓሶት ወይ ከዓ ሓቂ እዛ ንብላ ዘለና ብእግራ እንተቐበርካያ ብርእሳ ትወፅእ። ንሕና ኤርትራውያን ከዓ ብሓቂ ስለ ዝኾንና ብሓቂ ወፂና ኣብዚ ደረጃ እዚ በፂሕና ኣለና። እሞ ኩላና ኤርትራውያን ኣብ ሓቂ ሕጂ እውን ክንፀንዕ ግባኣና። ስለዚ ኣብ መወዳእታ በዛ ሓሶት ሕጂ እውን ክፍለየኩም እየ። እዛ ንዓ ካብ ኣብ መንገዲ እዞም ብዙሕ ድዋላ ብዙሕ ሌባ ተበቲኑ ኣሎ ኣብ ትግራይ። ኣብ ቤት፣ ያው ኣብይ ኣሕመድ ሰራዊት ናብ ትግራይ ከእቱ ኣሎ። ኩለን እቲ ዝተቆፃፀረ ቦታታት፣ እቲ ናይ ትግራይ ሰራዊት ናይ ትግራይ ፖሊስ እውን ስለ ዝሕሎ ነበረ፣ ካብኡ እቲ ፖሊስ እውን እናገደፎ እንተስከይዱ ኣብይ ኣሕመድ ሰራዊት ክመፅእ ኣሎ፣ ናይ ኤርትራ ሰራዊት ክመፅእ ኣሎ። እተን ኩለን እስር ቤታት ተበቲነን፣ እዚ ኩሉ ገበነኛ ኣብ መላእ ከተማታት፣ ኣብ መላእ ሃገር ሰብ መብዛሕትኡ ኣብ ከተማ ከም ዘሎ እዩ ዝግመት። እዚኣቶም ኣብ ከተማ ይሰርቁ፣ የንገላትዑ፣ ይቐትሉ ኣለዉ ተባሂሉ ኣሎ። ኣብ ሰዓት እዚ፣ እቲ ዘሕዝን ትግራይስ ብትግራዋይ ትስረቕ፣ ትግራዋይስ ብትግራዋይ ይቕተል። ኣብ ሰዓት እዚ ዓለም ብዓለማ ኣንጻር ትግራዋይ፣ ኣንጻር ሓደ ህዝቢ ኣብ ዝተለዓለሉ ሰዓት፣ ደነባዕትና ኣብ ከምዚ ሰዓት፣ ኣብ ከምዚ ዓይነት ብዕሉግ ዝኾነ ስራሕቲ ተዋፊሮም ዝርከቡ ቆልዑ ክትርኢ ከለኻ ዘሕዝን እዩ፣ ዘሕዝን እዩ። ኩሉ ሓዚኑ ሓደ ዝኾነሉ ሰዓት ከምዚ ዓይነት ቁፅሪ ዋላ ውሑድ ይኹኑ ኣኮም ዝሳተፉ መናእሰይ ብበዝሒ ይረአ ኣሎ። ብፍላይ ኣብ ከተማ መቐለ ይረአ ኣሎ። ኣብ ታክሲ ሕዚ ካብ መቐለ ዝመፀኒ ሓበሬታት እዩ። በይዛኻትኩም ታክሲ ክትሳፈሩ ከለኹም ካብታ መበገሲ ከድኩም ተሳፈሩ። ካብታ መበገሲ ክትሳፈር ከለኹም ንኣብነት ዓዲ ሽንድሑ እንተኮይና ካብ ዓዲ ሽንድሑ ናብ ማእኸል ከተማ ክትመፅእ ከላ ትፍለጥ እያ። እታ ቦታ መበገሲታት ትፍለጥ እያ። ካብታ መበገሲታት ኮይና እታ ሚኒባስ እውን እቶም ኣብኣ ዘለዉ ተሓጋገዝቲ ይፈልጥዋ እዮም። ትክክለኛ ካበይ ትብገስ ከም ዘላ፣ ኣገልግሎት ትህብ ከም ዘላ፣ ገበን እኳ ተተፈፂሙ ኣብታ መኪና ተሓታቲ ክኸውን ዝኽእል መንገዲ ስለ ዘሎ ማለት እዩ። ገሊኦም ግን እቶም ዕዋሉ ናይ መቐለ ታክሲ መልእዋ፣ ታክሲ መልእዋ እሞ ኣብ መንገዲ ይፅውዑ፣ ናብ ዝኾነ ቦታ ይፅውዑ፣ ናብ ዝኾነ ቦታ ይፅውዑ። ኣጋጣሚ እቲ ሰብ ከይድርጊም ይብል። ኣብኡ ዘሎ ተሳፋራይ ዝመስል እቲ ሰብ። እቶም ኣብኡ ዘለዉ ብምሉኦም ኣዕርኽቲ እዮም፣ ኩሎም ጀማዓ ናይ ሓደ ጉጅለ እዮም። ዕላማ ሒዞም እዮም ዝንቀሳቐሱ ዘለዉ፣ ተሳፈርቲ መሲሎም እዮም ዝንቀሳቐሱ። ካብኡ እቲ ምስ በለ ሓኒቖም ናብ ዝኾነ ቦታ ይኸዱ፣ ይደራደሩ። ክንድዚ ገንዘብ ስደድ ይብልዎ፣ ኣብ ጅቡ ዘሎ ሞባይል ይሰርቅዎ፣ ገንዘቡ ይሰርቅዎ፣ ብምሉኡ ኣሰናቢቶም ይሰዱ። ዕድለኛ እንተኮይኑ ብህይወት ይሰድዎ። ስለዚ ሪኢኹ፣ ዕድለኛ እንተኮይኑ ካይ እምበር ክቕተል እዩ። ምክንያቱ ሕጂ እቲ ዝሕዝነካ ትግራዋይ ብትግራዋይ ክቕተል ከሎ እዩ። እቲ ዝሕዝነካ ካ እዞም ተጋሩ እዚኦም ንህዝቢ ትግራይ ከዓ ባዕላቶም ፀላእቲ የጥርይሉ። ኣይፈለጦን እቲ ዝዛረቦ ዘሎ። እቲ ዝሕዝነካ እዚኦም እዮም ንህዝቢ ትግራይ ፀላእቱ። ብጀካ እዚኦም ፀላእቲ የለን። እቶም ኣብ ውሽጢ ዘለዉ ትግራዋይ ብትግራዋይ ይቕተል፣ እቶም ኣብ ዘለዉ ካ ንህዝቢ ትግራይ ይቐትልዎ። እዞም ኩሎም ኣብ ዲያስፖራ ዘለዉ ሓደ ካብዚኣ ኮይኑ ንትግራይ ከድሕን ዝኽእል፣ ሓደ ካብዚኣ ኮይኑ ናይ ሓደ ወርሒ ደሞዙ ንትግራዋይ ትደግን ድምውል የለን። ምሽ ንትግራይ ሃገር፣ ነታ ትግራይ ትበሃል ትግራዋይ ትደ። ስለዚ ናይ ሎሚ ምሸት መደብና ሓቂ ብእግራ እንተቐበርካያስ ብርእሳ ትወፅእ እዩ። እዚ ኩሉ ትማሊ ወታደር ኤርትራ ሰርቀና ዝብሉ ነበሩ፣ ባዕሎም ተጋሩ ሰርቁ፣ ባዕላቶም ይቐትሉ፣ ባዕሎም ይዕምፁ። ስለዚ እዚ ወሪድዎም ዘሎ ከዓ ኣብ ትግራይ ተኣጉደ ሓዊ ከም ደይ ዝሕል ከምቲ ኩሉ ሻዕ ንብሎ። ምክንያቱ ባዕሎም ኣጉዶሞ ባዕሎም ከዓ እዮም ዝስሕንዎ። እዞም ኩሎም ሕጂ ዝስረቁ ዘለዉ ደቂ ዓድዋ እዮም፣ ገንዘብ ዝነበሮም ደቂ ዓድዋ እዮም። እዞም ዝሰርቁ ዘለዉ ከዓ ደቂ ሽረ፣ ደቂ መቐለ እዮም፣ ድኽነት ዝነበሮም። ስለዚ እቲ ገንዘብ መሊኡሎም እንተ ዓድዋ ገዛውቲ ኣለዎም፣ ገዛውቲ እውን ክሰርቅዎም እዮም። ኣብ ገዝኦም ኮይዶም ቪትሮናቶም ክሰርቅዎም እዮም። ምክንያቱ ደቂ ዓድዋ ብእግሮም ሰሪቆሞም፣ ረጊፆሞም እዮም። ምክንያቱ ኩሉ ግዜ ናይ ዓድዋ ዘርኢ ዘለዎ ኣሽካዕላል ይፃወተሉ ንህዝቢ ትግራይ። ንሺ ከምቲ ደብረፅዮን ዝበሎ መቐለ፣ ሽረ፣ እንድርታ እዚኦም ባንዳ እዮም። ሓደ መራሒ ሃገር ከምኡ ንህዝቡ ንዓዲ ሙሉእ ፀርፍ፣ ንክንደይ ሚልዮናት ህዝቢ ዘለዎ እኮ ከክልተ ሚልዮን ዘለዎስ ባንዳ ኢልዎም። ስለዚ እዚኦም ባንዳ ኢሎም ዝፅረፉ ዝነበሩ ህዝቢ ንዓድዋ ከዓ ሕጂ ጥር ክብቲ ክወዮም። ስለዚ ባዕላቶም እታ መሰአ ምስኦም ስለ ዘላ እታ ማዓፂን ባዕላቶም ከዓ እትወዮም እሞ፣ ስለዚ ናይ ሎሚ ምሸት መደብና መደብ ደቂ ሓደ ልቢ በዚ ክገድፈኩም እየ። ፅኢንኩም ዝሰማዕኹምና ኣዝየ የመስግነኩም። ከም ትወትሩ ክብርን መጎስን ጀጋኑ ሰማእታትና ኹን። ስንኩላትና ምናስ ሰማእታትና እዮም እሞ ወትሩ ዓወት ንሓፋሽ፣ ዓወተ እግሪ ርሒብ ገቢል ኤሪትርያ።